ደሓን። ካብ ከተማ ዙሪክ ስዊዘርላንድ ብመንገዲ ሬድዮ ሎራ ዝፍኖ መደባት ሬድዮ ብርሃን ናብ ምክትታል ንዕድመኩም። ኣብ ዝተፈላለየ ኩርናዓት ዓለም ብምዃን መደባት ሬድዮ ብርሃን እትከታተሉ ዝኸበርኩምን ዝኸበርክንን ሰማዕትና ከመይ ቀኒኹም? ናይ ሎሚ ፈነወ ሬድዮ ብርሃን ናይ መወዳእታ 2018 ተፋኒና 2019 ኢና ሕጂ ክንኣቱ ናይ መፋነዊ ትሕዝቶ ኢና ሒዝና ቀሪብና ዘለና። 2018 ንኽንፋነዋ ውሑዳት መዓልታት ወይ ከዓ ሰሙን ተሪፍና ኣሎ። ስለዚ እምበር ኣብ ዝተፈላለየ ኩርናዓት እትርከቡ ዝኸበርኩምን ዝኸበርክንን ሰማዕቲ ሬድዮ ብርሃን 2019 ዓመተ ሰላም፣ ራህዋ፣ ብልጽግና ክኾንልና እናተመነና ንሎሚ ብምኽንያት እዚ ክቡር ዕለት ወይ ከዓ መዛዘሚ ናይ 2018 ኣዝዩ ፍልይ ዝበለ ትሕዝቶ ሒዝና ቀሪብና ምሳኻትኩም ኣብ መስመር ክንጸንሕ ኢና። ኣብ ስራ ተወልደ ዓብዱ መሓመድ ዓንዱ ሳባ ገብረ መስቀል ብምዃን ምሳኻትኩም ክንጸንሕ ኢና። ዝተፈላለየ ትሕዝቶታትና ኣብ ምስትምቓር ምሳና ጽንሑ። ደጊምና ርሑስ ሓድሽ ዓመትን ልደትን ኣብ ዝተፈላለየ ኩርናዓት እትርከቡ ሰማዕትና እናበልና በዛ እትስዕብ ደርፊ መደብና ክንፍልም። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረና። ርሑስ ዓመት ይግበረና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ሰላም ዓመት ይግበረና። ሰላም ዓመት ይግበረና። ሓድሽ ዓመት ኣብቂዕና ከየጉደለ ጥዕናና ኣኻኺቡ ንኹልና ሓድሽ ዓመት ኣብቂዕና ሰየስና ሰየስና እንቋዕ ኣብዚ ኣብቅዓና ሰየስና ሰየስና እንቋዕ ኣብዚ ኣብቅዓና። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ሰላም ዓመት ይኹነልና። ሰላም ዓመት ይግበረልና። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ርሑስ ዓመት ይግበረልና። ሰላም ዓመት ይግበረልና። ሓድሽ ዓመት ሓድሽ መንፈስ ሰዓዓሙ ኩሎም ብሓጎስ ተሓጉሾም ኩሎም ክስሕቁ ተተኳሲ ክባርኹ ረኣኽዎ ሰዓዓሙ ንኣዋርሕ ተቐያየሙ ረኣኽዎ ሰዓዓሙ ንነዊሕ ግዜ ተቐያየሙ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረና። ርሑስ ዓመት ይግበረና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ርሑስ ዓመት ይግበረና። ሰላም ዓመት ይግበረና። ኣቦና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ኣብ ከባቢና፣ ርሑስ ዓመት ይኹነልና። ሰላም ዓመት ይግበረልና። ራህዋ ሓጎስ ኣብ ገዛና፣ ሰላም ስኒት ኣብ ዞባና፣ ኣሳልጦ ኣብ ስራሕና፣ ናይ ምዕባለ ብልጽግና ይግበረልና፣ ይግበረልና። ሓድሽ ዓመት ንረብሓና ይግበረልና፣ ይግበረልና። ሓድሽ ዓመት ንረብሓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ሰላም ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም። ደጊምና ሰላም ኣብ ዝተፈላለየ ኩርናዓት ዓለም ብምዃን መደባት ሬድዮ ብርሃን እትከታተሉ ዝኸበርኩምን ዝኸበርክንን ሰማዕትና፣ ከምቲ ኣቐድም ኣቢልና ዝገለጽናዮ ናይ ሎሚ መደባት ሬድዮ ብርሃን ኣብ መፋነዊ ናይ 2019 ስለ እንርከብ ዘለና፣ በዚ ምኽንያት ፍልይ ዝበለ ትሕዝቶ ኢና ቀሪብና ዘለና። ሓደ ስነ ጥበባዊ ዓዲምና ኣለና። ስነ ጥበባዊ መን ምዃኑ፣ 2018 ኢና ንፋኖ ዘለና፣ ይቕሬታ። 2018 ክምለስ ደልየ ኣለኹ መስለኒ፣ ሓደ ዓመት ወይ ነጢረ ኣለኹ። 2018 ተፋኒና፣ 2019 ኢና ሕጂ ክንኣቱ። ሓደ ስነ ጥበባዊ ዓዲምና ኣለና። ስነ ጥበባዊና መን ምዃኑ በዛ ንጅምራ ደርፊ ክትፈልጥዎ ትኽእሉ ኢኹም ኢለ ይግምት። ክራሩ ሒዙ ኣብዚ ኣብ ስቱድዮና ተረኺቡ ኣሎ። ጥዑም ዝኾነ መዓልቲ ክንውዕል ኢና ኢልና ተስፋ ንገብር። ስለዚ ደጊምና ንምክትታልኩም ብኽብሪ እናዓደምና፣ ሕጂ ናብዛ ደርፊ ክንጅምር እሞ መን ምዃኑ ዕዱምና ክትፈልጥዎ ኢኹም። ስምዓኒ ብጻይ፣ በቲ ዘለኻ ኹን በቲ፣ ሽግር ነዊሑን መሪሩን ኢልካ ኣይትንሳእ ኢድሎም ጸላእቲ። ተላቲብና እሞ ንኺድ፣ ሓላፋይ እንድዩ ጸገም፣ ጽባሕ ጽሩይ ማይ ክንሰቲ። ስምዓኒ ሓወይ፣ በቲ ዘለኻ ኹን በቲ፣ ሽግር ነዊሑን መሪሩን ኢልካ ኣይትንሳእ ኢድቶም ጸላእቲ። ተፋቒርና እሞ ንስገሮ፣ ሓላፋይ እንድዩ ጸገም፣ ጽባሕ ጽሩይ ማይ ክንሰቲ። መንን መንን ኮንካ ሓድሕድ ተጣፋነን፣ መፍቶ ጓናይ ንኹን ዘክር ሕሉፍ ዘበን። ለመምታ ኣራዊት ዕንቅርቢት ተመን፣ ክበልዑኻ ይብህጉ ክነዝሑልካ መርዞም፣ ጌና ኣይጸገቡኻን ሕርቃን። ተፋቐሩ ተሳነዩ ሓቢርኩም እሞ ዘምሩ፣ ዝተፋቐሩ ኣሕዋት እዮም ኣባይ ዘባርሩ። ተፋቐሩ ተሳነዩ ሓቢርኩም እሞ ዘምሩ፣ ዝተፋቐሩ ኣሕዋት እዮም ኣባይ ዘባርሩ። ከም ዱባን ብርጭቕን ምስ ተፈጋግዐ፣ ፍንጭእ መን ሳያ ፈውሲ። ብዘይ ትብዓት የለን ዝተሓፍሮ ኹርባ፣ ብዘይ ጥምረት የለን ጸደቐ ዛዕባ። በበይንኻ ኣይተድምዕ ንኣባይ ኩርባባ፣ እንካሞ ሓሳበይ ናትካ ሃባ። ኤርትራውነትና ዳግም ነወቅባ። ኣቕሩ ተሳነዩ ሓቢርኩም እሞ ዘምሩ። ዝተፋቐሩ ኣሕዋት እዮም ኣባይ ዘባርሩ። ተፋቐሩ ተሳነዩ ሓቢርኩም እሞ ዘምሩ። ዝተፋቐሩ ኣሕዋት እዮም ኣባይ ዘባርሩ። ታሪኽ ሰይድ ባረ ናባና ኸይድከም፣ ፈታሕቲ ሽግርና ኢና ኣጆና ኣይንጸገም። ዝመጸ ይምጻእ ቋንቋ ብድላይ ይተርጎም፣ ንሕና ንሕና ኢና ዘይንጸዓድ ፍጹም። ሽትኡ ዘይማሰል መሰጉ ምስ ጨመር፣ ኤርትራውነትና ኣይቅነስ ኣይድመር። ስምዓኒ ብጻይ፣ ትጥመቕ ቃልሲ ተላቲምና እሞ ንኽድ ሰዐኹሲ። ኣብ ሕድር። ስምዓኒ ብጻይ፣ ትጥመቕ ቃልሲ ንኽስና ጥራይ ንኽድ ሰዐኹሲ። ስምዓኒ ሓወይ፣ ንኸሳብ ቃልሲ ተላቲምና ደኣ ንኽድ ሰዐኹሲ። ስምዓኒ ሓወይ፣ ንኸሳብ ቃልሲ ተላቲምና ደኣ ንኽድ ሰዐኹሲ። በተይ ዘለኻ በተይ፣ ሓወይ ንዓ ንዘቲ፣ ማዕዶ ዘለኻ ማዕዶ፣ ሓወይ ንላዘብ እንዶ። በተይ ዘለኻ በተይ፣ ሓወይ ንዓ ንዘቲ፣ ይኣክል እባ ሽግርና፣ ክንደይ ግዜ ክንበኪ። ላዘብ እንዶ፣ ናታ ንላዘብ እንዶ፣ ሓወይ ንላዘብ እንዶ፣ ላዘብ እንዶ፣ ላዘብ እንዶ፣ ይኣክል ማዕዶ ማዕዶ። ላዘብ እንዶ፣ ሓወይ ንላዘብ እንዶ፣ ኣታ ንላዘብ እንዶ፣ ላዘብ እንዶ፣ ላዘብ እንዶ፣ ይኣክል ማዕዶ ማዕዶ። ላዘብ እስኪ፣ ናታ ንላዘብ እስኪ፣ ኣሕዋት ንላዘብ እስኪ፣ ላዘብ እስኪ፣ ላዘብ እስኪ፣ ክንደይ ግዜ ክንበኪ። በተይ ዘለኻ በተይ፣ ሓወይ ንዓ ንዘቲ፣ ማዕዶ ዘለኻ ማዕዶ፣ ሓወይ ንላዘብ እንዶ። በተይ ዘለኻ በተይ፣ ሓወይ ንዓ ንዘቲ፣ ይኣክል እባ ሽግርና፣ ክንደይ ግዜ ክንበኪ። ላዘብ እንዶ፣ ናታ ንላዘብ እንዶ፣ ሓወይ ንላዘብ እንዶ፣ ላዘብ እንዶ። ዝኸበርኩም ሰማዕትና፣ ዕዱምና መን ምዃኑ መቸም ድሮ በዛ ጀሚራ ዝጸንሐት ደርፊ ፈሊጥኩሞ ኣለኹም ኢልና ንግምት። ስነ ጥበባዊ ዘርእሰናይ ግርማይ ክራሩ ሒዙ ኣብ ስቱድዮና ምሳና ተረኺቡ ኣሎ። ዘርእሰናይ፣ ብሽም ኩሎም ሰማዕቲ ሬድዮ ብርሃን እንኳዕ ደሓን መጻኻ ክንብለካ ንፈቱ። መጀመርታ፣ ቅድሚ ክንደይ ዓመታት ምዃኑ ድሓር ከተዘክረኒ ኢኻ፣ መዓስ ከም ንፋለጥ ኣነ ንስኻን። ኣብ ፎርቶ፣ ኣብ ስቱድዮ ናይ ሬድዮ ኢንተርቪው ዝገበርኩልካ ዓመት ማለት እዩ፣ ከተዘክረኒ ኢኻ። በዚ ኣጋጣሚ ካብ ኣኦዜድ፣ ራሞና፣ ከምኡውን ኢሬን ኣብዚ ኣብ ስቱድዮ ምሳና ኣለዋ። ንዓተን ከኣ ሾነ ቫይናኽተን ክንብለን ንደሊ፣ und neues Jahr auch። ስለዚ ብሽም ኩሎም ኣባላት ናይ ሬድዮ ብርሃን ማለት እዩ፣ ባዕላቶም ከኣ ድሓር ፍሮሆ ቫይናኽተን ክብልዎን እዮም። ስለዚ ንኢሬን und ራሞና ካብ ኣኦዜድ ደጊምና ርሑስ ሓድሽ ዓመትን በዓል ልደትን ክኾነለን ንምነ። ኣውደ ዓመት ክዝክር እንከለኹ ኣነ ኣብ ውሽጠይ ይስምዓኒ ብዙሕ ነገራት ኣሎ። ኣብ ኣፍንጫይ ዝመላለሰኒ ብዙሕ ጨናታት ከ ኣሎ። እስኪ ቅድሚ ኣነ ምዝራበይ፣ ዘርእሰናይ እንታይ ይጨንወካ ኣብ ኣውደ ዓመት? ብኣኻ ክጅምር፣ ጋሻ ስለ ዝኾንካ ኣብዚ ስቱድዮና። ኣነ እኳ ጨጎራ፣ ወዲ ጨጎራ ናይ ጤል እንዳ ጓሓፍካ ወይ ሽጉርቲ ጻዕዳ ክቕጥቀጥ፣ ጨጎራ፣ ወዲ ጨጎራ ኣውደ ዓመት ኮይነ ሃነነን ክብል፣ ከምኡ ደስ ይብለኒ። ድሎት። ዓብዳት፣ እንታይ እዩ ደስ ዝብለካ ኣብ ኣውደ ዓመት? ወይ እንታይ ኢኻ ትዝክር? እስኪ ኣነ በዓል ሰናፍጭ፣ በዓል ኣረቂ፣ በዓል ቡን፣ እዚ ጻዕዳ ማዕዳ ኩሉ ኣብዚ ዓይነይ ዝረኣየኒ ኣብ ኣውደ ዓመት እሞ፣ እንታይ ኢኻ ትዝክር ዓብዳት? እቲ ኣውደ ዓመታትና ብዙሕ እንድዩ። ሕጂ ብፍላይ እቲ ዘይርስዖ፣ ኣብዚ ኸኣ ክርእዮ ዘይከኣልኩ፣ እቲ ኣብ ግዜ ቀውዒ፣ ኣብ ቅዱስ ዮሃንስ፣ ኣብ መስቀል፣ ዒድ ናትና እውን እንተ ደኣ ኣብ ከምኡ ዝመጽእ ኮይኑ፣ ምስቲ መልክዕ ናይቲ መሬት፣ ምስቲ ምህርቲ ብዓይንኻ ትርእየሉ ግዜ ምዃኑ፣ ብፍላይ ከኣ ዕፉን ኣብ ጎደናታት ናይ ኣስመራ ክዝርጋሕ እንከሎ፣ ኣብ ገዛ ተረጉረግ ክብል እንከሎ፣ ንሱ ይረኣየኒ። ማለት፣ ዝናፍቖ፣ እቲ ኣብዚ ክንሪኦ ዘይንኽእል ኮይኑ ዝስምዓኒ፣ ንዓይ ከም ዓብዱ ንሱ ኮይኑ ዝስምዓኒ። ምናልባት ዕድል እንተገይርና ተመሊስና ከምኡ ዓይነት ክንርኢ ምነ። ሳቢ፣ ሳባ ኸኣ ምናልባት ኣብ ኣስመራ ኸኣ ስለ ዝነበርክ ዝያዳ ናይ ኣስመራ ኸኣ ፍልይ ዝበለ እዩ። እቲ ኣብ ዓዲ ሕጂ ንኣብነት ናብ ጎረቤት ክትበጽሕ ከለኻ፣ እቶም ጎረቤት ደሓን እንድሕር ኮይና፣ ኣብ ጥቓኻ ድኽይ ዝበሉ እንድሕር ኣለዉ ኮይኖም፣ ካብታ ስጋ፣ ከምቲ ዓንቶይ ዘርእሰናይ ዝበሎ፣ ካብታ ጨጎራ ንእሽተይ፣ ካብታ ስጋ ቀያሕ ንእሽተይ ቁርጽ ቁርጽ ኣቢልካ ነታ ጎረቤትካ ዓቕሚ ዘይብላ እንድሕር ኮይና ትህባ ኢኻ። ኣብ ኣስመራ ኸኣ ፓናቶነ ሒዝካ ምዛር ነይሩ። እንታይ ክትዝክሪ ሳቢ? እዋ፣ ኣነ እውን ንሓቂ ትሓይሽ ማለት ኩሉ በዓላት ከም ሓደ እየ ዝሪኦ፣ ግን ፍልይ ዝበለት ከኣ ንዓይ ልደት እያ። ልደት ኣዮ ክፈርድኣኒ ይክእልኒ እዩ፣ ግን ፍሉይ ስምዒታት እዩ ዘሕድረለይ። ምኽንያቱ ኣብ ኢቭ ማለት ድሮ ልደት ብምሉእና ንገዛ ከኒሻ ከይድናስ መብራህቲ ልደት ዝበሃል በዓል ኣሎ። ኣብኡ ከነብዕል ከለና እሳ ናይ ብሓቂ እታ ዝፈትዋ ዕለት እያ ማለት እዩ። እሞ ንዝመጽእ ዘሎ ክሪስማስ ብኸምኡ ብጣዕሚ እየ ዝዳለወላን ዝፈትዋን ነይረ ማለት እዩ። ብሓፈሽኡ ክዛረብ ተኾይነ ግን፣ ግዜ በዓላትሲ ኩሉ ሰብ እዩ ሸበድበድ ዝብል። ንኣብነት ቅድሚኡ ዘይትገብሮ ዝነበርካ ነገራት ኣብ ግዜ በዓል ግን ገለ ኣለዎ። ኩሉ እቲ ህዝብና ዝረኸበን ዝሰኣነን፣ ኩሉ ሓደ ትሓጽብ፣ ኮይኑ፣ ገዛ ትልቕልቕ፣ ያ፣ ትቕይር ኩሉ ገዛ፣ ነገር ይግበር እዩ። ገዛ ይጸሪ፣ እንደገና ናይ ስጋ ምድላው ተኾይኑ ኸዓ ኣብ ዕዳጋ ብብዝሒ ከብቲ፣ ብበዝሒ ኣባጊዕ፣ ብብዝሒ ደርሆታት ትርኢ። ጉዚ ኸዓ፣ ጉዚ። እወ፣ ጉዚ ኸዓ ዝብል ኣሎ። ብጎረባብቲ ኮይንካ ተኣኪብካ ትገብሮ። እንደገና ሰቲ ገለ ብዙሕ ነገር ኣሎ መቸም ዘዘክረካ። እንደገና እቲ ሰንበት ባዕሉ ክኸውን ከሎ ከዓ እቲ ሰብ ፍልይ ዝበለ ክዳን ተኸዲኑ፣ ጻዕዳ፣ ብፍላይ ሰብኡት ኣንስቲ እዚ ናይ ባህላዊ ክዳን ክኽደኑ ከለዉ ማለት ትናፍቖ ነገር ብጣዕሚ ደስ ብለካ። ብዙሕ ከምቲ ዝበልኩሞ ከዓ ጨናታት ከዓ ፍሉይ ሽታታት ኣለዎ። ያ፣ ናይ ኣውደ ኣመት ፍሉይ ሽታ ኣሎ። ኣነ ብጣዕሚ እየ ዝግረም። ማለት ሕጂ እንታይ ድዩ እቲ ንባዕላታ ሰንበትሲ ኣቦኻን ኣዴኻን ካብ ቤተ ክርስቲያን ምስ መፁ ጻዕዳ ተኸዲኖም ኣብ ገዛ ኮፍ ኢልካ፣ መኣዲ ተኺልካ ክትበልዕ እንከለኻ እሱ ፍሉይ መቐረት ኣለዎ። ዘርእሰናይ ብፍላይ፣ ዓብዱ እኳ ዳርጋ ናብ ከረን እትው ኢሉ እንዲ ኣነ ንስኻን ከኣ ናብ ገጠር ዝቐረብና ኢና። ሕጂ እቲ ናይ ገጠር ከመይ ኢኻ ትዝክሮ? ብፍላይ ኣብ ገጠር ኣውደ ኣመት እንታይ እዩ ዝበሃል? ዋእ ከየንቃዕና ደኣ ክንውዕል ኢሉ ሰብሲ ናብ ንእሸይ ዋላ እቲ ዘይብሉ ዝበሃልሲ ደርሆ ከየንቅዕስ ኣይውዕልን እዩ። ሕጂ ኣብዚ ግን ክሪኦ ከለኹስ ኣውደ ኣመት ዋላ ኮይኑሲ ኣብ መንጎ ብዙሓት ጸዓዱ ተቐርቂርካ ስለ ዘለኻስ ዋላ ኣብ ገዛኻ ስጋ ሓሪድካ ብላዕ፣ ዋላ ደርሆ ሕረድ፣ ዋላ በጊዕ ሕረድሲ ዋላ ሓንቲ ሰንስ ኣይትረኽበሉን። እስከ ሕጂ ንስኻ እቲ ኣብቲ ናይ ገጠር ከኣ ብፍላይ ስዋ ኣሎ ጉዕሽ ዝጨኑ እዚ ኣህሪፈኩም ደኣ እምበር ስዋው። ላዕለዋይ ከንፈርካ ገፈል መፈል ናይ ስዋ እንዳ። ኣፍኩም ደኣ ማይ መሊእኩም ከይከውን እምበረይ፣ ኣለዎ እቲ ኣብዚ ከንፈርካ ጽይቕ ኣብለካ እሞ ብፍላይ እዞም ዓበይቲ ክሰትይዎ ከለዉ እዮም ዘብልዎ። ኣህሪፈኩም ደኣ እምበር ንሱ ኣሎ ጉዕሽ ስዋ ዓፍ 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 እንዳበለ። ተዘኻኽረና። ቀጽል እስከ ዘርሰኒ። በቃ። ኣነ ኸዓ እንታይ ዝከረኒ ኣብ ኣውደ ኣመት፣ ሓድሽ ክዳን ይግዝኣካ እሞ ቀልጢፍካ ምስ መለስካያ ንደገ ትወጽእ። ነቶም ደቂ ገዛውትኻ ከተርእዮም። ሕጂ ሓድሽ ጫማ እንተተገዚኡ እኳ ኸዓ እቲ ሓመድ እንዲ እቲ ዓድና ቅጥራን ኣይኮነን፣ ስፋልቲ ኣይኮነን። ሕጂ ነቲ ሓድሽ ጫማ ምስ ረገጽካዮ ኣብቲ መሬት ናቱ ቅርጺ ኣሰር እንዳረኣኻ ንድሕሪት ገጽካ ኢኻ ትኸይድ። ኣሰር ኣሰርካ እንዳረኣኻ እቶም ደቂ ገዛውቲ ንኹሎም ኢኻ ትበጽሖም። ከምኡ ኸዓ ኣቦይ እንታይ ይገብር ነይሩ? በጊዕ ወይ ጤል ምስ ሓረደ፣ ንሕና ጤል ኣይንገዝእን ኢና፣ ጥሪት ነይረናና፣ ደሓን ኢና። ሕጂ ቆርበት ዝሸጠ፣ ካብታ ናይ ቆርበት ቅርሺ መቑሽሽ ይወሃብ። እታ ቆርበት ከዓ 2 ቅርሽን ፈረቓን ገለ እያ። ሕጂ ንቅርሺ ከተብጽሕ እዚኣ ክትገብር ግን ፈርሲ መዓናጡ እቲ ፈርሲ ሓጺብካ፣ ኣለካ። እቲ ፈርሲ ከዓ ርሕቕ ኢልካ ኢኻ ትጉሕፎ። ሕጂ ፈርሲ ቆምጣዕ ክትብል ኢኻ። ሕጂ ሃመማ ከዓ ኣለዉ። ሃመማ ኣብዚ ገጽካ ለጉብኻ እሽ ክትብል። እወ፣ እሽ ክትብሎም እቶም ሃመማ ከምዚ ብፍላይ መስከረም እንተኾይኑ ገጽካ ትጽይቕ ኢኻ። በቃ ገጽካ ንዕኦም እሽ ክትብል ፈርሲ ናብ ገጽካ ከሎ ኢኻ ተንጥሮ። ሕጂ ከምኡታት፣ ብፍላይ ተባዕታይ እንተሓሪዱ ከዓ ምስ ሓወይ ተባእሰና ከዓ ነይራ። ናይ ጠቢስካ ትበልዓለ ናይቲ ተባዕታይ። እታ ፍረ ነብሲ። እወ። ኣብ ፈርኔሎ። ሕጂ ኣውደ ዓመት ከምዚ ትዝክር። ዓብደት፣ ምናልባት ብፍላይ ኣብ ዒድ ሲ ኣሎ ብዙሕ፣ ትባጻጽሓሉ፣ ክዳን ትኽደነሉ ተባሂሉ ይፈላለ። ገሊኡ ከዓ ሕሩ ጥራሕ ትገብረሉ ወይ ገለ። ሕጂ፣ ዘርኢት ክብሎ ዝጸንሐ ጫማኻ እንዳረኣኻ ንድሕሪት ከይድካ ትፈልጥ ዲኻ? እዚ ናይ ኩሉ፣ ብፍላይ ኣብ ገጠር ዝነብርን ብዕድመ ንእሽተይ ዝኾነ ናይ ኩሉ ባህሪ እዩ። ማለት ሓድሽ ክዳን ምስ ተኸደንካ ወረግ ፍርሃት ናይ ወለዲ ስለ ዝመጸካ እምበር ንጽባሒቱ ክሳብታ ትሰግደላ ሰዓት ክትጽበ ከማን ይድንጉየካ እዩ። ተኸዲንካ ኢኻ ክትሓድር ኢኻ ትደሊ። ከም ተኸደንካ ኸዓ ብኣፍካ ነጊርካ ጥራይ ክትዕግብ ዝዕገብካ ኮይኑ ይስማዓካኒ። እወ። ተኸዲንካ ከተርእዮም ኣለካ። ስለዚ እዚ ጫማ ንሱ ዘርእሰናይ ኣብ ኣሰር ይብል ኣሎ፣ ኣነ ልዕሊ ኣሰር ከዓ ከይረስሓካ። ሓዳስ ምዃና ከተፍልጥ ምሉእ መዓልቲ ኢኻ ክትውልውላ። ሓንሳብ ብኢድካ፣ ኢድካ ክረስሕ ትፈቱ ካብቲ ጫማ ዝረስሕ ንኽተርኢ ምእንቲ። ኣብ ዓራትካ ከተቐምጣ እኮ ብዙሕ ተርፈካ። ዋ፣ እሱ ደኣ ንወለዲ ትፈርህ እምበር ክትገብሮ ዋላ ተኸዲንካስ ክትድቅስ ትደሊ እንዳ። እዚ ዘሎ እዩ። ዝገርመኒ ብፍላይ ኣብዚ ዒድ ናትና ክትበጽሕ ኣለካ። ትፈልጦ ዘመድካ፣ ወዲ ዓድኻ። ሕጂ ንእሽተይ እንተኾይንካ ኣብ ዝኸድካዮ ገዛ፣ ዋ፣ ከይጠዓምካ ካብዚ ኣይትኸይድን ኢኻ ትበሃል። ሕጂ ክልተ ነገር ፍርሃት ይመጻካ። ከመይ ገይረ እሞ ክኣቢ፣ ዓቢ ሰብ ለሚንኒ ንዓ ብላዕ ንዓ ስተ ኢልኒ ትበሃል። ሓደ ግዜ ከብድኻ ዳርጋ ክትኮስ ይቐርብ። ብቓል ዓለም እናፈራህካ ማይ ምስ ሃቡኻ ትሰቲ። እዚ ሻርባት ንብሎ ንሕና፣ እዚ ሜንት፣ ዝጥዕም፣ እወ። ንሱ ብፍላይ ኣብ ከባቢ ከረን ብዙሕ እዩ ዝጥቀመሉ። ኩሉ ኣብ ሙስሊም ኣብ ኣስመራ እዩ ዝስራሕ፣ ግን፣ ኣብ ኩሉ ይመጽእ። ሃረር ኢኻ ትብሎ ኸዓ ንዑ። በቃ እታ ዒድ ንዕኡ ንኽሰቲ ኢኻ ትምነ። ኣይትርከብን እያ ካልእ ግዜ ስለ ዘይትረኽባ። ኣብ መርዓታት ይመጽኡ፣ ግን መርዓ ኸዓ ንንእሽተይ ኣብ ግምት ኣይእትወን እዮም፣ ዓበይቲ ሰትዮም እዮም ዝውድኡ። ስለዚ ንዐን ንኽትረክብ ትሰቲ ኸዓ ሱቕ ኢልካ። በቃ ኣሎ ሽዑ ዝወሃብ ከብዲ ንበይኑ ኮይኑ እዩ ዝስምዓካ። ስጋ ህቡኻ ትበልዕ፣ ዝስተ ሻርባት ህቡኻ ትሰቲ፣ ናይ ቃል ዓለም ሻሂ ህቡኻ ትሰቲ፣ ገሊኡ ስለ ትምነዮ ጥራይ ትሰትዮ፣ ገሊኡ ቃል ዓለም ትገብር፣ ከመይ ገይረ ከኣብና ለመኑኒ ትብል። ብዙሕ እዩ። ግን ብዙሕ እንድሕር ክዳን ከም ዝበልካዮ ሓድሽ ክዳን ተተገዚእልካ ከዓ እኮ ክትበልዕ ከማን ኣይደልን ኢኻ እኮ። እቲ ውሽጥኻ ይጸግብ ግዲ ኮይኑ፣ ክትበልዕ ኣይደልን ኢኻ። ጥራሕ ደገ ደገ ከም ዝበልካዮ ገለ ግን ብላዕ ከዓ ትበሃል ኣብ ዝኸድካዮ፣ ብፍላይ ተላኢኽካ ተኸይድካ ገለ በቲያ ቁሩብ ትጥዕም፣ በቲያ ቁሩብ ትጥዕም። ሕጂ መቸም ብፍላይ ሕጂ እታ ናይ ክዳን ገደብ ኣለዋ። ማለት ክሳብ ዝተወሰነ ግዜ፣ ክሳብ ኩሎም እቶም ክርእይዎ ዝግብኦም ክሳብ ተርኢ፣ ድሕሪኡ ኣብቂዓ እያ እታ ናይ ክዳን። ተኸዲንካ ሓድሽ ክዳን፣ ንሱ እውን ተኸዲኑ ስለ ዝመጽእ፣ ተቕንኦ እውን ብዙሕ ኣይትረክብን ኢኻ። ድሕሪኡ ዝመጽእ እቲ ንጥፈታት እዩ። እንታይ ትበልዕ፣ እንታይ ሰቲኻ፣ ኣብ እንዳ መን ከድካ፣ ኣብዚ ኢኻ ትመጽእ። ሕጂ እቲ ኣነ ሕጂ ኣብዚ ከምኡ ዝናፍቆ ነገርሲ በቃ ንሱ እዩ። እቲ ኣውደ ኣመትሲ ከም ሳባ ዓንተይ ክትብሎ ጸኒሓ፣ ገዛኻ ዋላ ብጽሩይ ከሎ እቲ ዓራት ናፍቲ ትቕይራ። ሓድሽ ዓመት ትመጽእ ኢልካ በቲ ትገብር። ኣውደ ኣመት ክመጽእ ከሎ ከኣ ገለ ትቕይር፣ ናይ ዓራት ምንጻፍ ዲኻ ገለ ትቕይር። ከምኡታት መቸም እቲ ኣውደ ኣመት ከኣ ዓንተወይ ዘሪት ጠቒስካያ ነርካ፣ ከምዚ እታ ክትሕረድ ከላ እታ ጤል ተዕቑራ ኢኻ እታ፣ እወ፣ እታ ደም። ሕጂ ተዕቑራ እሞ በቃ ከምዚ ጥብሖት ዝበሃል ኣሎ እንዶ። ሕጂ ኣነ ብዙሕ ግዜ ዝዝክሮ እንታይ እዩ፣ እዚ ጉዚ። ጉዚ ክትጽበ፣ ምኽንያቱ ሽዑ መዓልቲ ስለ ዝሕረድ፣ እቲ ብዕራይ ወይ እታ ላም ሽዑ ስለ ዝሕረድ ስጋ ኮፍ ኢልካ ኢኻ ትጽበ፣ ሸሓንኻ ሒዝካ ኣብታ ገደና ኣሎ፣ ከምዚ ለሰ ገለ ዝበሃል፣ ኣብኡ እዮም እቲ ጉዚ ዘውድቕዎ እሞ፣ ኣብኡ ኮፍ ኢልካ ሽዑ ሸሓንኻ ሒዝካ ትጽበ። ኣደ ኸኣ ኣብ ገዛ ኮይና ኸኣ ትጽበላ፣ ሽጉርቲ መታቲራ ገለ ስጋ ስጋብ ዝመጽእ። ሕጂ ኩሉ ፍረሽ እዩ እቲ ኣብኡ፣ በቃ ሽዑ ዝተሓረደ ውዑይ ገለ ኢኻ ትገብር። ሕጂ ኩሉ ግዜ ኣብ ዓይነይ ይሰኣለን እሞ፣ ኣብዚ መጺኻ ክትሪኦ ከለኻ ብዙሕ ይጎድለካ። ሓንቲ ዝዘከርኳ ኣብ ከረን እንድያ፣ ኣብ ገለ ከባቢያ፣ ዘይቲ ልኢኻቶ ኣደ ንወዳ። ሕጂ፣ ጎዩ ጠርሙዝ ዘን ናይ ኮካ፣ ናይ ፋንታ እንድየን ቀደም ንግልገለን ዝነበርና፣ ንግልገለለን። ጓዕጓዕ። ንዓ፣ እወ፣ እዛ ጓዕጓዕ፣ ንዓ ሒዙ ጎዩ። እወ። ሕጂ ሓደ ተረካብ፣ ካልእ ረኺብዎ። "ኣበይ ትኸይድ ኣለኻ?" ኢልዎ፣ "ዘይቲ ልኢኻትኒ ኣደይ።" "ዋ፣ ዘይቲ ንሕና ኣብ ገዛና መሊኡ ኣለና" ኢሉ፣ ከይዱ ኣብ ገዛ ሒዝዋ ኣትዩ፣ ነታ ጓዕጓዕ መሊኡ ሂብዎ። እታ ሕርካም፣ ብሕርካም ኢኻ ኣምጽእ ተባሂሉ ነይሩ። እታ ሕርካም ንባዕሉ ወሲድዋ። ከምዚ ሕጂ ብምንታይ ዘኪርያ፣ እዛ ኣደ ትጽበብ ዝበልክያ እንዲ፣ ኣደ ኸኣ ሓዊ ኣነኻኺሳ፣ ድስታ ቀሪባ፣ ሽጉርቲ መቲራ ትጽበዮ ጸኒሓ። ሕጂ ጓዕጓዕ ምልእ ኣቢሉ ምስ፣ "ዋ፣ ካበይ ደኣ ገዚእካ? ብሕርካም ስዚ ዝበሉ ንፉዕ ወደይ" ገለ ኢላ። ነታ ጓዕጓዕ፣ ነታ ድስቲ ኣብ ሓዊ ገይራታ፣ ሰኽቲታታ፣ ሽጉርቲ ቁሩብ ማይ ውድእ ምስ ኣበለ፣ ነታ ጓዕጓዕ። ጓዕጓዕ ካብታ ጓዕጓዕ እንተገበረት ገዛ ባግ። በቃ ሽታ ንሽታ። My goodness. ኩሉ ሰብ ሓሚሙ። እንታይ እዩ ሽንቲ ሸይኑ ይሂብዎ ትብል። ሽዑ ገዛ ተቐይራ፣ ሽታኣ ገለ ኮይኑ፣ ሰበይቲ ትምርቕ ጸንሐት፣ ንእለቱ ኣብ መርገም ኣትያ፣ መን እዩ ከምኡ ገይሩ ተባሂሉ። መቸም ናብ ስድርኡ ከይዶም ተዛሪቦም፣ ግን ናይ ንእስነት ነገር። ያ። ሳባ እንታይ ኣለኪ? መቸም ብዙሕ ነገር እንድዩ፣ ናይ ብሓቂ እዩ ደስ ዝብለካ። ምስዚ ብዚ ዓዲ ክንሪኦ ከለና ግን ኖርማል ኢኻ። ዝኾነ በዓል መጺኡስ እቲ በዓል ከ ኣሎ ድዩ የለን ኢልካ ከማን ዘይትዝክሮ ሓደ ሓደ ግዜ ይበዝሕ። ምናልባሽ ኣብዚ ቁሩብ ከዘክረካ ዝኽእል እቶም ኤርትራውያን ብፍላይ፣ ዙርያታት ተኸዲነን ክኸዳ ከለዋ ገለ ገለ የዘክረካ እምበር ብዙሕ ከዘክረካ ዝኽእል ነገራት እውን የለን። ኣብ ኤርትራ ግን ናይ ብሓቂ ማለትሲ የናፍቐካ። ስድራ ቤትካ ትዝክር፣ ጎረቤትካ ትዝክር፣ መሓዙትካ፣ ኣዕሩኽካ። ድሓር እቲ ፍሉይ ከምታ ዓንቶይ ኣብ ሳራ ዝበለቶ ከዓኒ፣ ዋላ ተዓዳዲምካ ኣብ ሓደ መኣዲ ኮይንካ ኩልኻ ብሓንሳብ ክትበልዕን ክትሰትን ክትስሕቕን ከተዕልልን ትዘናጋዕ። እንደገና በቲ ናይ ሃገር ቴሌቪዥን እውን ዝኾነ ፕሮግራማት ስለ ዝዳሎ፣ ናብኡ ብኡ ከዓኒ ንዕኡ እንዳሰማዕካ መቸም ፍሉይ ስምዒታት ኣለዎ። ገለ ነገር ኣለዎ። በዓልሲ በዓል ምዃኑስ የረዳእካ እዩ። ዝኾነ ግን፣ I hope ናብ ዘርእሰናይ ከይሰገርኪ፣ ኣብዚኣ ናይ በዓል ኣብዚ ዓዲ ኸዓ ማለት ኣብ ኤውሮጳ ዶ ንበሎ ወጻኢ ኣብ እንታይ ኣላ መስለኩም? ኣስተውዒልኩምላ ክትኮኑ ትኽእሉ፣ ሓሚና ከይትብላ ኸዓ እስኽን ምስ ናትክን ትተኣሳሰር እንድያ። ብክቡር ዋጋ ዝተገዝአ ዙርያ እታ ንዕኡ ተኸዲና ክትረኣየሉ ትኽእል ወይ በዓል ወይ ከዓ መርዓ እያ። ስለዚ መርዓ እንተዘይሃልዩ ኣብ በዓል ተኸዲናታ ኣበይ ክተርእያ ኣለዋ? እዛ እንታይ እየን ዝገብራ? ኣውቶማቲካሊ ፌስቡክ ረኣይዎ ዝመፅእ ዘሎ በዓላት። ኣውቶማቲካሊ ነታ ዙርያ ትኽደና፣ ቡን ቀራሪባ፣ ኮፍ ተብላ፣ ተሳኢላ ኣብ ፌስቡክ ትሰዳ። እዚኣ እያ እታ ዓብዲ እንታይ ኣለና? ኣብዚ ናይ ኣውደ ዓመት፣ መብዛሕትኡ ኣብዚ ኤሮጳ እኳ ስራሕ መዕረፊ እንዲኻ ትጥቀመሉ፣ ካልእ መቓረት ኣነ የብሉን። በዓል እንድሕር ኮይኑስ ስራሕ ኢኻ ተዕርፍ። ሕጂ እዘን ኣሕዋትና ደቂ ኣንስትዮ እንታይ ይገብራ? ቤተ ክርስቲያን ኣሎ። ሕጂ ከም ፋስጋ፣ ልደት ትሓድር ኢኻ። ሕጂ ቁሪ ስለ ዝኾነ ብፍላይ ልደት እቲ ዙርያ ኣብ ቦርሳ ገይረን እኸዳ። ጅንስ ጢውጢው ዝብል ገይረ ከደ ናብ ጥቓ ቤተ ክርስቲያን ኣብ ሽቓቕ ኣትየን እየን ዝቕይራ። ምኽንያቱ ቁሪ እዩ። ኣብ ዓድና ሰው ይቕኒ ወለለል ይብላ ጽቡቕ እዩ። ኣብዚ ከምኡ ኣሎ። ሓንቲ ብሰራ እንታይ ኣላ? ሓንቲ ዘይርስዓሲ ኣደይ ቆናኒት ተቋጺራ ንኣውደ ዓመት። ሕጂ ፈቲሓቶ ብድሮ እግራ ሒና ጌራ፣ ጌራቶ ንግሆ ከብለላ ቆናኒት ጠሊማ፣ ሓሚማ ድያ ገለ። ሕጂ ቆልዓ ልኢኻ፣ የላን እታ ቆናኒት። እንድዒ እቲ ዘጋጠማ ምኽንያት እንድዒ። ሕጂ ድሮ ኮይኑ፣ ትማሊ ተቆኒናስ ሎሚ ወዛሕዛሕ ክትብል እያ ክትብል። ጸጉራ ኸኣ ነዊሕ ኣይኮነን ግን ብዙሕ እዩ። ሕጂ ዓስዓስ ትብል ንግሆ ኣቦይ ቤተ ክርስቲያን ኣርፊዱ መጺኡ። እዋ። ኣቦይ ቤተ ክርስቲያን ኣርፊዱ መጺኡ። እዋ። ሕጂ ርእይዋ፣ ጸጉራ ብርቱዕ እዩ፣ ሓጺር እዩ ግን። ሕጂ ርኢ መሰበላ በዚ ቁሩብ ኣሲራቶ፣ "ኣንቲ ዝሓሰር ደኣ መን በንጭርዎ?" ኢልዋ። እዋ። እንታይ ኣየናይ ሓሰር? ንህለክ እንዶ ተበንጭሩ፣ እንታይ ንፋስ ኣትዩና ደኣ እዚ ገዛ? ሕጂ እንዳጎየት ናብ እንዳ ሓሰር ትኸይድ። ሕጂ እንዳ ሓሰር ትኸይድ፣ ወይ እዛ ኣቦይ ከኣ ይርእያ። ጽልልቲ ገለ ኢሉ ብድሕራ ይርእያ። ኣንቱም ሰብኣይ ዓቢድኩም ዲኹም? ሓሰር ደኣ እንዳ ሓሰር እንዳኸዳስ ንዓኸ እየ ከይበልዎን። ኣይበላን። ሓሰር ጋለ እዩ። ረእይዋ በለ ዲኹም ጽልልቲ ይብላ። ኣንቱም ሰብኣይ ዓቢድኩም፣ ሓሰርስ ጥዑይ ኣሎ። እታ ጥዑይ ደኣ ንህለ እንዶ። መሰአ መምጽእ ኢሉ፣ መሰአ ናይ ሓሰር። ከስተኻኽሉ እየ ኢሉ፣ ኣነ ኸኣ መሰአ የምጽእ ኣለኹ ካብ ገዛ። ድነኒ ኢልዋ። ዋይ ኢለ። ብመሳ ክትምንጭሩኒ ኢላት። ክዕርየልኩም። ኣብታ ናይ ዘርእሰናይ ምዝንጋዕ ደኣ ንጫረት ኣለና እምበር፣ ኣብዛ ናይ ዙርያ ተኸዲነን ክኸዳ ምስ ቁሪ ከቢድ እዩ። ስለዚ ኣብ ቦርሰአን ገይረንኦ ይኸዳ፣ ኣብ ቤተ ክርስቲያን ይኽደንኦ ኢሉ ጸኒሑ እሞ፣ ኣብኣ ኣስዕብ ኣቢሉ ካልእ ከምጽኣለይ እንድየ ተጸብየ። ማለት፣ ዙርያ ተኸዲና እንከላ ዘሎ ግርማን ጅንስ ጠረው ተኸዲና እንከሎ ዘሎ ግርማን ይፈላለ። ብፍላይ ገሊኡ ሰብ፣ ምስ ዙርያ፣ ገሊአን ደቂ ኣንስትዮ ምስ ዙርያ ፍሉይ መልክዕ ዝህበን፣ ጅንስን ገለን ምስ ተኸድና ከኣ ዝፍለያሉ። ሕጂ ዋ፣ እሳ ኣይኮነትን ኢሉ ክትብል እየ ተጸብየ። ምኽንያቱ እወ። ኣብ ገሊኡ ባህሊ ናይ ኤርትራ፣ ኣብ ገሊኡ፣ ንበዓልቲ ቤቱ ተመርዒዋ ብዘይካ ለይቲ ኣብ ጸልማት ኣብ ካልእ ግዜ ዘይርእያ ባህሊ ነይሩ። ሕጂ ዳርጋ የለን። ክሳብ ክልተ ሰለስተ ትወልድ ዳርጋ ኣይርእያን እዩ። ገጻ እንታይ ትመስል፣ ጸላም ድያ፣ ቀያሕ ድያ፣ ክፍእቲ ድያ፣ ምልክዕቲ ድያ ኣይርእያን እዩ። ክሳብ በቃ ብወለዲ እያ ኸኣ እቲ ወለዲ ስለ ዘማጽኡልካ ኢኻ ኸኣ ትምርዓዋ። ሕጂ ሓደ ሰብኣይ ተመርዒዋ ወዱ ክሳብ ናይ ዝለኣኸሉ ዕድመ ዝበጽሕ ኣይረኣያን። ኣጋጣሚ ሓንቲ መዓልቲ ጥሽ ኣምጺኡላ፣ ነቲ ጥሽ ቀሪብዎ ክትእትዎ ኢላ፣ ንሱ ከይዱ ኢላ። ንሱ ነቲ ጥሽ ቀሪብዎ፣ ብዙሕ ኣይረሓቐን፣ ግን ካብታ ቦታ እልይ ኢሉ። ንሳ ሰብኣይ ከይዱ ኢላ፣ ክትእትዎ ኢላ ነቲ ጥሽ ትመጽእ፣ ጽቡቕ ገይሩ ይርእያ። ቀትሪ እዩ፣ ርእይዋ። ንሳ ጥሽ ናታ ሒዛ ኣትያ፣ ቆልዓ ኸኣ ወጺኡ ካብ ገዛ። ግን እቲ ቆልዓ ጸዊዕዎ፣ "እዛ ሰበይቲ ደኣ እንታ ወየቲ ደኣ ኣላ?" ኢሉ። "ኣየንቲ ሰበይቲ?" "ኣደ." "ኖ፣ ኖ፣ እዛ ሕጂ ጥሽ ሒዛ ኣደ፣ እዚኣስ ኣዴኻ?" "እወ፣ ኣደ." እዚ ከምኡ ኢሉ ማለት ከምኡ ኣይተጸበየን። ከምቲ ንሱ ኣብ ሓንጎሉ ዝሰኣላ፣ ያ። በቲ ኣብ ጸልማት ዝረኽባ ያ። ካልእ ኮይናቶ። "እዚኣስ ኣዴኻ?" "ኖ፣ ነዛ ሕጂ ጥሽ ሒዛ ዝኣተወት እየ እኮ ዝብል ዘለኹ።" "እሞ እሳስ ኣደያ?" ኢልዎ ይበሃል ቆልዓ። ያ። ሕጂ፣ እዘን ዙርያ ተኸዲነን ድሓር ጅንስ ምስ ገበራ እውን እዚኣስ ንሳ ንሳ ኣይኮነትን። እወ፣ ትብል ኢኻ፣ ያ። ተጋጊእኻየን፣ ብሓቂ። እሞ፣ እንታይ ርሑስ ሓድሽ ዓመት ደጊምና ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን፣ ርሑስ በዓል ልደትን ሓድሽ ዓመትን ንምነ። እስከ ዘርእሰናይ እንታይ እዩ? በትሪ ብኢድካ ተመን ኣብ እግርኻ እንድዩ? እቲ ክራር ምሳኻ ኣሎ፣ እቲ ጎረሮ ምሳኻ ኣሎ። ሓድሽ ዓመት ከኣ ኣትዩ ኣሎ፣ ኣውደ ዓመት ቀሪቡ ኣሎ። እስከ ገለ በለልና እንታይ ደኣ? እወ፣ ኣብ ስቱድዮ እኳ ይስራሕ ኣላ። ኣጋጣሚ ተርኪባ ጽባሕ ድሕሪ ጽባሕ ዝርጋሕ ትኸውን። ርሑስ ዓመት ይግበረልና፣ ርሑስ ልደት፣ ዓመተ ሰላም ራህዋ ምስ ቅሳነት። ርሑስ ዓመት ይግበረልና፣ ርሑስ ልደት፣ ዓመተ ሰላም ራህዋ ምስ ቅሳነት። ዓመተ ሰላም ክትከውን፣ ዓመተ ራህዋ፣ ዝሓዳስ ዓመት ተስፋና ኣለዋ። ውሉድ ምስ ወላዲ ተኣኻኺቦም፣ ምልክት ጽቡቕ ትምኒቶም ሽክውልዑ። ሰላም ክትከውን ዓመተ ራህዋ፣ ዝሓዳስ ዓመት ተስፋና ኣለዋ። ውሉድ ምስ ወላዲ ዝራኸበሎ፣ ንህንደ ጥዑም ንፋስ ተቐላቒሉ። ርሑስ ዓመት ይግበረልና፣ ርሑስ ልደት፣ ዓመተ ሰላም ራህዋ ምስ ቅሳነት። ባ፣ ኣሜን፣ ኣሜን ያ። ዝበሃል። ውስድ ኣቢልካና ዘይመላእኻያ ደኣ ጽቡቕ ጌርካ እምበር፣ ተስፋ ንገብር ተርክበልና ትኸውን ኣብዚ ሓድሽ ዓመት። ንሕና ከኣ ደድሕርቲ መደብና ነስዕባ። ተንኪፋትካ ዶ ጸኒሓ ዓብዱ? ውሽጢ እትው ኢልና ዶ ጸኒሕና ሓቀይ? ናይ ግድን። ናይ ግድን። እቲ ድምፁ ብጣዕሚ ከምዚ ምስቲ ክራር ዝኸይድ ጥዑም እዩ ዘርእሰናይ ድምፁ። እንደገና ከዓ ከምዚ ተስፋ ረኺብና ገለ ምባሉስ በቃ ውሽጥኻ ሰላም ህበካ ናይ ብሓቂ። ይግበረልና ከምዚ ኣፍካ፣ ዓመተ ሰላም፣ ዓመተ ራህዋ፣ ሰላምን ቅሳነትን ይግበረልና። እታ ደርፊ ስለ ዘየላ ሕጂ ምሳና ንግዜኡ እወ። በዛ ኣቐዲማ ናይ ቀደም ደርፍኻ እሞ ሓንቲ ከነብል ድሕሪኡ ናብቲ ዕላልና ክንኣቱ። It's okay. እቲ ቆረካ እንድዩ ዝኻዕበ ሽግር፣ ብዘይ ስኒት ትናወጥ ተዕገርግር። ብዘይ ፋይዳ ጽባሕ ዋዕላ፣ ፈውስኻ ዘይርከብ ከም ሕማም ኢቦላ። ዘምለጥካ ይምሰልካ እንተወጻእካ እስክላ፣ ዘምለጥካ ይምሰልካ እንተወጻእካ እስክላ። እታ ንህዝበይ ዘይከውን እንተርየ ክዛረብ እየ ገና፣ ክዛረብ እየ። ንህዝበይ ዘይከውን እንተርየ ክዛረብ እየ ገና፣ ክዛረብ እየ። ኦማሚታ ብዙሓት ማሕበራት፣ ቃጽዓታት ዘይኣኸላ ግራት፣ ድልድል ሓጺን ክመልሳ ብመራት። ከም ትማሊ ዘእሰሩና ጋማ፣ ዓዲ ርሒቖም ተበሉ ተስከማ፣ ደርሆ ነፊራስ እንታይ እዩ ንቁማ? ኤርትራ ስጋብ መዓስ ኢኺ ሃገረይ፣ ስጋብ መዓስ ኢኺ ትባዕሉ እስከ የውግሓልኪ። እታ ንህዝበይ ዘይከውን እንተርእየስ ክድሕድሖ እየ ገና ክዛረብ እየ። ብተናጸል የለን ዝወግሐ፣ ንመን ከይነቅፍ ጓህማም ዘርግሐ፣ ዘይንሰጥም ከም ጓጉድ በርጊሐ። ተላዚቦም ክንዲ ዝቅስቅሱ፣ ቅድሚት ከይከዱ ድሕሪት ሓጎሱ። ኤርትራ ስጋብ መዓስ ኢኽቲ ሃገረይ፣ ስጋብ መዓስ ኢኽቲ ስላሴ የውግሕልኪ። ዋን ህዝበይ ዘይከውን ተርእየስ ዛረብ እየ ባዕለይ፣ ዛረብ እየ። ንኤረይ ዘይከውን እንተርእየ ክዛረብ እየ ገና፣ ክዛረብ እየ። ታኒ ህዝበይ ዘይከውን እንተርእየስ ክድሕድሖ እየ ገና፣ ክዛረብ እየ። ዝኸበርኩም ሰማዕትና፣ ካብ ከተማ ዙሪክ ስዊዘርላንድ፣ ካብ ስቱድዮ ሬድዮ ሎራ ዝፍኖ ትሕዝቶታት ሬድዮ ብርሃን ኢኹም ትከታተሉ ዘለኹም። ኣቐድም ኣቢልና ከም ዝገለጽናዮ፣ ምስ ዘርእሰናይ መእተዊ ናይ ኣውደ ዓመት ዕላል ክንገብር ጸኒሕና ምስ ኩሎም ኣባላትና ብምዃን፣ ሕጂ ንዘርእሰናይ ክራሩ ሒዙ ናብ ስቱድዮ ዝዓደምናዮ ምኽንያት፣ ብምኽንያት ሓድሽ ዓመትን ልደትን ንሰማዕትና ብቐጥታ ከዕልለልና፣ ብኽራር ገይሩ ከኣ ጥዑም ድምፁ ከስምዓና ብምባል ኢና ዓዲምናዮ። ዘርእሰናይ መን እዩ መጀመርታ? ሰናይ ግርማይ። ፈልጥ፣ ፈልጥ። ዘርእሰናይ መን እዩ? ኣላልየና እየ ዝብል ዘለኹ። ያ። ዘርእሰናይ ግርማይ ክብል ጸኒሐ፣ ዘርእሰናይ ግርማይ ትብለኒ? ምናልባት ማቦይ ክስታይ። ኣነ ዘርእሰናይ ግርማይ ይበሃል። ኣብ ኳዕቲት ተወሊደ፣ ኣብ ኳዕቲት ዓብየ። ብንእሽተይ ሙዚቃ ክራር ጀሚረ፣ ስቲል ስጋብ ሕጂ እውን ኣብኡ ኣለኹ። ኣባል ክፍለ ሰራዊት 37 እውን ነይረ ኣብ ውትድርና። ሕጂ ኸኣ ኣብ ሃገረ ስዊዘርላንድ ከተማ ዙሪሽ ይቕመጥ። ዘርእሰናይ ግርማይ ተዛረብ ወይ ሰናይ ከኣ ይበሃል። ግርም፣ ዘርእሰናይ ብንእሽተይ ክራር ጀሚረ ኢልካ? ያ። መዓስ ማለት እዩ ብንእሽተይ ክትብል እንከለኻ? ውይ፣ ቀደም ቀደም እዩ ብንእሽተይ ወዲ፣ በቃ፣ ቅድሚ ዝኾነ ትምህርቲ ዓለም ፊደል ቅድሚ ምቑጻረይ ክራር እየ ጀሚረ። መሰቦይ እውን ብዙሕ በዛ ክራር ህልኽ ኣሕሊፍና። ንሱ ግደፋ ክብል ኣነ ተሓቢአ ክለምድ ዳርጋ ብንእሽተይ ወዲ 12 ዓመት ከለኹስ፣ ደርፍታት ጽቡቕ ይደርፎ ነይረ። እዚ ናይ በዓል ዑቕባ ጋብር፣ ናይ በዓል ወዲ ትኹል፣ ናይ ኩሉ እዚ ናይ ሜዳ ደርፊ ይደርፎ ነይረ። ናይ በረኸት መንግስቲ ኣብ ከኣ፣ እወ፣ ናብኡ ክመጽእ እንዴ፣ ዝያዳ ድምፅኻ እውን ናብ በረኸት መንግስቲ ኣብ እንዲ ዝኸይድ። እወ። ድሓር ንሱ ክንመጽኦ ኢና። ግን፣ ወዲ 12 ዓመት እንከለኻ እንተ ደኣ ሽዑ ኣብቲ እዋን ትደርፍ ነይርካ፣ መዓስ ዓመተ ምህረት ትኸውን ኣሎ ማለት እዩ? ካበይ መጺኡ እቲ ጽልዋ ንምባል እየ? ካበይ እዩ ዝብገስ እቲ ጽልዋ? ምናልባት ኣብቲ ከባቢኹም ተጋደልቲ ነይሮም ድዮም? ካብኡ ዝተበገሰ ጽልዋ ዶ ኸውን ንምባል እየ? እወ፣ ኣብ በዓል 87 88 ኣቢሉ እዩ ዝኸውን። 80 ከምታት እዩ። ሓደ ንቕድምቲ ዕድመና ዕለት ክንደይ ወርሒ ክንደይ ተወሊድና ይንፈልጦ ኢና፣ ብግምት ኢና። ብዕራይ እንዳበይ ክሶ ዝጸደፈሉ ተወሊድካ። ኣደይ ክንደይ ዕድመይ ተይለያ ኣነሲ። ዋይ፣ ሽዑ እንዳ ወላይ ዘሩ ብዕራይ ጸዲፉ ነይሩ፣ እዚ ኩሉ ዓዲ ንዕኡ ክደሊ ኢሉ ምስ ወጸ፣ ሽዓ እወ። ተወሊድ ክትብለና ሕጂ ከምኡ ከም ዝበልካ እየ ክንፈልጦ ሕጂ ኢና። ኣቦይ ከምኡ እዩ። ዕለት መዓስ ተወሊደ እንድሕር ኢልካዮ፣ ወዲ ኣቦኻ መሳጅር ተመርዓወላ ይብለኒ። ሕጂ ንወዲ ኣቦይ መሳጅር ክትሓቶ ኣለካ። መዓስ ተመርዒኻ? ንሱ ኸኣ ተጋዳላይ ከይዱ ኣይርከብን እዩ። ንመን እያ ናብ ገድሊ ኸይዱ? ጽንሕ ኢሉ ነፈርቲ ዝደብደባላ ከምዚኣ ኢለን ድሕሪኣ ዘላ ናዋርሕሲ ይብለካ። ሕጂ፣ እቲ ኣወላልዳና ከም ዝብለ ክብለካ፣ ወይ 2 ዓመት 3 ዓመት ወሲኽናሉ ኣለና፣ ወይ 2 ዓመት 3 ዓመት ቀኒስናሉ ኣለና። ብገምጋም እወ። ግን ኣብዚ 86 87 ዝኸውን፣ ሽዑ ተጋደልቲ ነይሮም ብብዝሒ ኣብቲ ከባቢና ክራር ይሃርሙ ነይሮም። በዓል ወዲ ራእሲ ዝበሃሉ ባህልታት መጻ ነይረን። ኣብኡ እቲ ጽልዋ መጺኡ። ድሓር ኣቦይ ስዑዲ ስለ ዝነበረ ቴፕ ይሰደልና ነይሩ። እታ ናይ በረኸት ካሴት ሽዑ እያ መጽያ። እታ መለይ ድያ? ወይስ ዕዋፍ ክራማት? ኖ፣ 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 ኖ። መለይ ሚለና ትብል ሕጂ ኣደይ ትጥሕና ብመጥሓን። ሚለና፣ ዘዋሪት መኪና ብኣኺ ልበይ ተሃኒና። እዚኣ ጥራይ እያ ትደግም። ሕጂ ነዚኣ ሒዛ ኣነ ክራር ሒዘ ንሳ ትጥሕን፣ ኣነ ኮይነ ይሃርመላ፣ ክልቴና ኢና ነቦይ ንሰርቆ። ንሳ ኣቦይ ከይመጽእ ትሕሉ፣ ንዓ ዋርድያ ገይረ፣ ተተባብዓኒ ማለት እዩ። እወ፣ ደርፍ። ሕጂ ከምኡ እንዳበለ፣ ከምኡ እንዳበለ እቲ ክራር፣ ተጋደልቲ ቃንዮም ይገድፉለይ፣ ስጋብ ትዝረግ ይሃርማ ከምኡ እንዳበልኩ ምቅናይ ለሚደ፣ ሶ ብኸምዚ ጀሚረ ማለት እዩ። ኣብቲ ዓድኹም፣ ኣብቲ ከባቢኹም ከማኻ ሽዑ ክራር ዝሃርሙ፣ ወይ መብዛሕትኡ ግዜ ሕጂ እንታይ እዩ፣ ብፍላይ ኣብ ገጠራት ሲ መብዛሕትኡ ሰብ ዋጣ እዩ ዝፈታትን። ዋጣ፣ ናብ ዋጣ እዩ ዝዝንብል። ኣነ ዋላ ብንእሽተይ ከለኹ ዋጣ ፍትን ነይረ እየ። ዋጣ ሃርም ነይረ ሽዑ። ኣቦይ፣ ኣቲ ንስኹም ዝዓበኺ ስዋ ከይጸምቆልኪ ኣይፈልሓልክን እዩ ገለ ብለኒ ነይሩ። ሕጂ እንታይ ማለት እየ፣ ኣብቲ እዋን እቲ ግን ነይሮም ዶ ክራር ዝሃርሙ ወይ ገለ ኣብቲ ከባቢኹም፣ ወይስ እተን ጉጅለታት ባህሊ ናይ ተጋደልቲ መፅየን ኣብቲ ከባቢ ከርእያ ከለዋ ድየን ዝምስጣኻ ነይረን? እወ፣ ሕጂ ኣባና እኳ ዋጣ ብዙሕ ኣይፍለጥን እዩ። ኣብዚ ድሕሪ ናጽነት እዩ መጺኦም ካብ ካልእ ሃገር እምበር፣ ኣብ ዓድና ኣይነበረን። ግን ኣብርሃ ተኽለ ዝበሃል ነይሩ። ሕጂ እሱ ክራር ክሃርም ኣብ ጓይላ ይርእዮ እየ። ግን ኣይረኽቦን እየ። ሓደ ዓብዩ ረኺበ ከም ድላይ ሓሳባቱ ክረክብ ኣይከኣልኩን። ክሃርም ጥራይ ይርእዮ ኣብ ጓይላ። ዝረኽቡ ግን ተጋደልቲ ይመጹ፣ እንዳ ክንደይ ምዃኖም እንድዒ፣ ኣብ ገዛና የዕርፉ ወይ ኣብቲ ጎረቤትና። ድሕሪ ወርሒ ከኣ ካልእ ይመጹ፣ ከምኡ ክራር ኣየቋርጹን እዮም፣ ኩሎም ኣለዎም። ንሶም ይቓንዩለይ፣ ንሱ ግን ክሃርም ይርእዮ፣ ኣይስዕስዕን እየ። ክደርፍ ከሎ ጓይላ ኣብርሃ ጠጠው ኢሉ እዩ ንዕኡ ክርኢ ዝሓድር። በቃ ዓይኒ ዓይኒ ይርኢ፣ ደድሕሪኡ ብታ ጎድኑ ጠጠው ይብል፣ ከምዚ ገይሩ እቲ ጽልዋ ኣቢሉኒ። ስጋብ እዚ ደረጃ እዚ በጺሕና ማለት እዩ። ድሕሪኡ ናብ፣ ምናልባት ቅድሚ ናብቲ ካልእ ናብ ኣሃዱ ምኻደይ፣ ኣብ ኣሃዱ ከመይ ቀጺልካዮ ቅድሚ ምባለይ፣ ካብተን ብቆልዓኻ ከለዋ ትደርፈን ዝነበርካ ደርፍታት ሓንቲ እንተትደርፈለይ ጽቡቕ ነይሩ። እቲ ቀደም ምስ ኣዴኻ እንዳጠሓነት ከላ ትደርፈን ነበርካ ደርፍታት፣ ኣብ መንጎ መሰጋገሪ ኮነና ምእንቲ፣ ምስ ክራር ከኣ ጥዑም እዩ። ኣነ ክራር ኣዝየ እየ ዝፈቱ። ዋላ ሚለና በል እንታይ ዳ? እወ፣ ኣብቲ እዋን ዝነበረ ማለት እየ፣ እወ። ዓይኒ ኮኾብ ጸሮራ ወርቂ ሚለነ፣ መልክዐኛ ዘበነ። ኦ ወርቂ ሚለነ፣ ዓይኒ ኮኾብ ጸሮራ ወርቂ ሚለነ፣ መልክዐኛ ዘበነ። ኦ ወርቂ ሚለነ፣ ሚለና ዘዋሪት መኪና፣ ብኣኺ ልበይ ተሃኒና። ክትሓልፊ ብማእከል ጎደና፣ ጥምቲ መልክዕ ከተማና። እዛ ደርፊ እዚኣ ኣደይ እንዳጠሓና እኳ ሚለና ዘኪርካ። ጥራይ እያ ትደርፋ። ደሓር ካብ ስዑዲ ምስ መጸት ካሴት ብዙሕ ደርፍታት ዝሓዘት እያ፣ ናይ በረኸት ከባቢ 10 ደርፊ ድዩ ገለ። ሽዑ ነዛ ሚለና ትብል ኣብኡ ረኺበያ። ኣደ፣ እዛ ሚለና ደኣ ኣብዚ ካሴት ኣላ። ዋይ፣ ንሕና ኣውቶቡስ ክኸዳ እንዳኣልና ንሰምዐን እምበር። ኣውቶቡስ ሒዘን ዋዋው እንዳበላ ክኸዳ ኢና ንሰምዐ እምበር፣ ናይ መን እዩ በየን መጺኡ እንታይ ንፈልጥ። ሽዑ እቲ ድሕሪኡ ዘሎ ትሕዝቶ ናይታ ደርፊ ፈሊጠ የስምዓ። ከላስ። እዚ ኣውቶቡስ ገለ ምስ በልካሲ ዝከረኒ፣ ቆልዑት ከለና ንወፍር በረኻ ኣሎ በቲ ዓድና ዓዲ ጋላ ዝበሃል። ሕጂ እዘን ኣውቶቡሳት ማይክሮፎን ኣለወን በቲ ላዕሊ። እወ። ኣብቲ ላዕሊ። ሰኬሎ ዝመስል። እወ፣ ሕጂ ከምዚ፣ ሕጂ ሕሶ ኣብ ገለ በሪኽ ምስ ወጻ እተን ኣውቶቡሳት፣ እቲ ድምፂ ትኽ ኢሉ ናብቲ በረኻ እዩ ዝመፅእ፣ እንዳፀሃኻ ከለኻ። ሕጂ ዝከረኒ ስጋዕ ሕጂ ናይ መሻሉ ጎበዝ፣ ናይ መሻሉ ኣያ ዘይብለይ መሲልዎ ነይሩ። ናይ መሻሉ ጎበዝ፣ ናይ መሻሉ ዝምብርከኽ እባ መሲልዎ ነይሩ። ሓወይ፣ ሓወይ ኢለይ ኣቀባጢረሉ፣ ኣብ ልበይ ክድቅስ ቦታ ገዲፈሉ፣ ምሒር ኣግዲደዮስ ትዕቢት ኣድሂብሉ። ምሒር ኣግዲደዮስ ትዕቢት ኣድሂብሉ። ጎበዝየ እንዳፈተኹኻ፣ ጎበዝየ ናበይ ደሊኻ፣ ጎበዝየ፣ ጎበዝየ ናበይ ደሊኻ፣ ጎበዝየ እንዳፈተኹኻ፣ ጎበዝ። ናይ መሻሉ ጎበዝ፣ ናይ መሻሉ። ኣያ ዘይብለይ መሲልዎ ነይሩ። ያ። እወ፣ ሕጂ እንታይ ክብል ደልየ? ደረፍኪ ኢኺ ግዲ። ምፈተንኩ ነይረ። እንታይ እየ ዘኪረያ እዛ ደርፊ መስለካ? ኣብቲ እዋን ክንጽህ ከለና ኣብቲ በረኻ ማይ ገለ ምሽ ወቕዓካ ኣብ ትሕቲ ገረብ መዕቐሊ ጌርካ ተጨባቢጥካ ገለ ኩላትካ ኮፍ ትብል። ሕጂ እተን ኣውቶቡሳት ክሓልፋ ከለዋ ካብ ርሑቕ መጽእ እቲ ድምጺ። ሕጂ እሱ እዩ ኣዘኪርኒ። ሕጂ እዚ ናይ ኣዴኻ ዕላል ኣዘኪረናኒ እቲ እዚ ኣውቶቡስ ክሓልፋ ኢና ንሰምዖ ዝበላኻ። ሕጂ ግን ኣነ እንታይ እየ ገሪምኒ መስለካ? ኣብቲ እዋን እቲ ምስቲ ንእሸይ ምንባርካ እቲ ኣእምሮኻ ብጣዕሚ ንጡፍ ነይሩ እዩ ማለት እዩ፣ ነቲ ግጥሚ እውን ክትሕዞ ምኽኣልካ ማለት እየ። እወ፣ ክገርመካ ኣይጽሕፍን ነይረ ሽዑ፣ ብምሽምዳድ። ዳርጋ ካብ ሬድዮ፣ ሬድዮ ይውላዕ፣ ናይ ኣቶ ኣብርሃም ሰጊድ ኣብ ሬድዮ ንሰምዖ። ሕጂ ዘነበሽ ከመዓልኪ ገለ ዝብል እዩ። ሕጂ ጎረቤትና ነይረና፣ ኣደይ ዘነበሽ ዝበሃል። ዘነበሽ ከመዓልኪ ትብል። ኣደይ ዘነበሽ፣ ኣብ ሬድዮ ከዓ መጺኽን ንግሆ ንብለን። ሕጂ ብምሉኣ የጽንዓ። በቃ የጽንዓ፣ ካብ ሬድዮ የጽንዖ። እቲ ኣእምሮ ክስታይ ነይሩ። ደሓር ዕላል ጸሃይቱ፣ ኣሞና እያ፣ ጸሃይቱ በራኺ። ናታ ዕላል፣ ጸሃይቱ ከምዚ ኢሉ። ሕጂ ዕላል እሞ ካብ ናይ ኣሞኻ ጸሃይቱ እውን ወሪስካ ኣለኻ ማለት እዩ። ዕላል፣ እወ፣ እቲ ዕላል ኣብቲ ጓል ዓዲ ምዃና፣ እቲ ዕላል ከምዚ እቲ ሰብ ይሕበነላ፣ ብጣዕሚ ምሻሎ፣ ወዲ ዓድኻ ደራፋይ ክህልወካ ከዓ፣ ዓብዪ ክብሪ እዩ፣ እወ። ስፖርታዊ ደራፋይ ተልዩካ፣ ከምዚ ናይ በይንኻ ካብ ገዛኻ ጥራይ ዝወፀ እዩ ዝመስል። ብጣዕሚ ኢና፣ ጸሃይቱ እኮ ጓል ዓድና ኢና፣ ኳዕቲት እያ እኮ ንብል። ሕጂ እቲ ጽልዋ ከምኡ ናይ ጸሃይቱ ከዕልሉ፣ ጸሃይቱ ከምዚ እንድያ፣ እተን ዓበይቲ ኣንስቲ ከዕልላ፣ ይጸልወካ። ጽባሕ እውን ሽመይ ከምዚ ኢላ ግዲ ክትዝረብ እያ። ከይሓሰብካዮ ይኸውን ማለት እዩ። ሕጂ እቲ ጽልዋ ካብ ከምዚያት ዝመጸ ክስታይ ስለ ዝኾነ እዩ ኮይኑ ክኸውን ዝኽእል ይብል እምበር፣ ትምህርቲ ገለ ስጋብ እዛ ሰዓት እዚኣ ብዛዕባ ደርፊ ከመይ ጌርካ ስራሕ፣ ስነ ጥበብ እንታይ እንታይ እንተገበርካ ኢኻ ከመይ ክትከውን ትኽእል፣ ዝኾነ ይኹን ኮርስ ኣይወሰድኩን። በቃ በቲ ኣብ ውሽጥኻ ዝሓደረ ውሽጣዊ ከምዚ ድሌት በቃ ብውሽጥኻ እዩ ባዕሉ ወፂኡ። በቃ እዚ ከምዚ ሰብ ቻምፒዮንስ ሊግ ክርኢ፣ ዋንጫ ዓለም ክርኢ፣ ኩዕሶ ጽቕጥቅጥ ይጎይ። ኣነ ኸዓ ሽንግርዋ ክርኢ ጽቕጥቅጥ እዩ። ምክንያቱ ብዙሕ ትምህርቲ ኣሎ። እዚ ንዓይ ዝተሰርሐ እዩ። ብቴሌቪዥን እከታተሎ ወይ ከዓ ሕጂ ከዓ ብዩቱብ ኮይኑ ኣብ ገዛኻ ኮፍ ኢልካ ሕጂ ደሓን እዩ። ኣብ ቴሌቪዥን ከሎ ግን ኣብ ኤርትራ ከለኹ፣ ዳርጋ ኣብቲ ምጅማሩ እየ ጀሚሩ ከሎ ወፅየ፣ ኣብ ካልኣይ ዲቪዥን እስከ ኣትየ እንዳበልኩ ወፅየ ኣጋጣሚ፣ ስለዚ ሽንጉርዋ ኣብ ኤርትራ ኣብ ቴሌቪዥን ኣይሕልፋን ነይረ። ናይ ግድን ክኸይድ ኣለኒ። ያ፣ ካብኡ ከዓ ብዙሕ ትምህርቲ ይርከብ እዩ። ብዙሕ ትምህርቲ ኣሎ። ሕጂ ትምህርቲ ኣብ ናይ ሽንጉርዋ ኣብ ቴሌቪዥን ወይ ኣብ ዩቱብ ሪኦ እንተዘይኮይኑ ቁሩብ ተመክሮ ክወስድ እምበር ኮፍ ኣቢለ ዝኣተኽዎ ኮርስ ስጋብ ሕጂ የብለይን። መሪሩን ኢልካ ኣይትንሳእ ኢድካ ጠላቲ። ተላቲብና እሞ ንኺድ፣ ሓላፋይ እንድዩ ጸገም፣ ጽባሕ ጽሩይ ማይ ክንሰቲ። ስምዓኒ ሓወይ፣ በቲ ዘለኻ ኹን በቲ፣ ሽግር ነዊሑን መሪሩን ኢልካ ኣይትንሳእ ኢድቶም ጸላእቲ። ተፋቒርና እሞ ንስገሮ፣ ሓላፋይ እንድዩ ጸገም፣ ጽባሕ ጽሩይ ማይ ክንሰቲ። እሺ፣ ዘርሰናይ በል እስከ ንቐጽል። ሕጂ ናብ ስቱድዮ ድምፂ ሓፋሽ ክንከይድ ኢና። ከመይ ትዝክራ እታ ስቱድዮ ድምፂ ሓፋሽ? ኣነ ንስኻን ዝተራኸብናላ። ዝተራኸብናላ ከመይ መሲሉኪ? ኣነ ብዙሕ ህንጡይነት ነይሩኒ፣ ብፍላይ እዚ ናይ ዶብ ኢትዮጵያን ኤርትራን ምስ ተጀመረ፣ ቀዳማይ እየ ኣነ ተሰሊፈ። በቃ ወርሒ 5 መወዳእታ ወርሒ 6 98ሲ ኣብቲ ዛላምበሳ ኣለኹ። ዕለት 6 ወርሒ 6 ኩሉ ደሓን ናብኡ ከይንኣቱ ኣብኡ ኣለኹ። ሽዑ፣ ክገርመኪ ሰብ ኣንሶላ ሒዙ ቅያር ክዳን ሒዙ እዩ ናብ ኣሃዱእ ዝኸትት። ንስኻ ኸኣ ክራር ኣነ ሒዝካ። ክራር ሒዘ ካብ መደበር ኣስመራ ዝገዛእኽዋ እወ። ሓደ ፍትው ዝበሃል እዩ ከማን ሰሪሕለይ፣ ብጣዕሚ እየ ዝዝክሮ እስቲ ስጋብ ሕጂ። ክራር ሒዘ ኸቲተ። ክራር ሒዘ ኸቲተ፣ ምስ ክራረይ ተወዚዐ ቀልጢፈ ባህሊ ናይ ኣሃዱ። ናይ ሓይሊ ኮይነ። ናይ ሓይሊ። እወ፣ ካብ ናይ እወ፣ ሓይሊ እሱ እኮ እዩ ጽቡቕ፣ ኣብ ሓይልታት እወ፣ እኮ ካብ ሓይሊ እያ ትጅምር፣ እወ፣ ሓቅኻ። ያ፣ ኣብኡ ኣለዉ ሕጂ ብዙሓት ካባይ ዝሕይሉ መሊኦም በዓል ወዲ ተስፋሁነ ይጸንሑኒ። ተበሪ ተስፋሁነ ይሓዋ። እወ፣ እዚ ሽንግርዋ እወ። ድሓር፣ እወ። እወ፣ ጽቡቕ በዓል ኣሎ። መልኣከ ምሳዝጊ ዝበሃል ወዲ ሱዳን ንብሎ ኣብኡ ጸንሑኒ። መርሃዊ ወዲ ሃለቃ ዝበሃል ሕጂ ኣስመራ ዘሎ። ዋ። እዚኦም ኩሎም እዞም ሕጂ ኩሎም ሕጂ ዓብዮም ዘለዉ እወ፣ ደረፍቲ እወ። ኩሎም ኣብኡ ጸንሑኒ። ኣነ ኸዓ ሕጂ ንሶም ደርፊ ናይ ዝበልካዮ ዋላ ዓረብ ዋላ እንግሊሽ እዮም ደርፉ። ኣነ ኸዓ እታ ሓንቲ ናይ ዕቑባ ጋብር፣ ናይ ወዲ ትኹል፣ ናይ በረኸት፣ ከምኡ ሓደ ክልተ እሞ እንዳጸያየቕካ ከምቲ ናቶም፣ ክስታይ ኣይኮን። ሽዑ ቀልጢፈ ክሃድም ኣለኒ ካብኦም። ምኽንያቱ ናትካ መስመር ናተይ ደርፊ ነዛ ኣጋጢማና ዘላ ክገልጻ ኣለኒ ኢለ ንዛላምበሳ ብሙላኣ ምስ በርጋ ዓቕሚ ይብለይ። ንሶም ተደልዮም ዚግዛግ፣ ተደልዮም ድላዮም እዮም ዝሃርሙ። ኣነ እዛ ሓንቲ ክስታይ ስለ ዝሃርም፣ ኦኬ፣ ቀልጢፈ ክወፅእ ኣለኒ፣ ቀልጢፍካ ክትወፅእ ኣለካ፣ ትግርማ ኢለ። ንዛላምበሳ ምኹያም ኩሉ ከምቲ ዝግለጽ ኩነታት ይገልጻ ማለት እዩ። ብክራር ጌርካ? ግጥምን ዜማ ስቕ ኢሉ እዩ፣ ካብቲ ከም ገለ ዝተለቓቐመ እዩ። እወ። እቲ ግጥሚ ግን ፋስት እዩ፣ በረኸት ኣይገጥሞን እዩ። እወ፣ እወ፣ ናይ ሕጂ፣ ዋላ ሕጂ ኣነ ናይ ሕጂ ግጥምታትካ ክሰምዖ ከለኹ እኮ ዘርኢት፣ ሶሪ፣ እወ። ከምዚ ክስታይ ክገብር ኢለ ዘይኮንኩ፣ እቲ ትጥቀመሉ ቃላት ብጣዕሚ ረዚን እዩ። እወ። ረዚን ጥራሕ ዘይኮነ ከዓኒ ከምዚ መበቆላዊ ዝኾነ ቋንቋ ኢኻ ትጥቀም። በቃ፣ ሕጂ ሽዑ እንታይ እወ። ኢለዮም? እወ። እወ፣ ስቕ ኢለ መኣስ ኮይነ ገዲፈ ክርዑተይ። በታ ክራር ደኣ ዘይትገብረልና እሞ ዘርኢተይ በጃኻ። በታ ክራር እስከ። ዋላ ብግጥሚ ይኹን ጥራሕ በታ ክራር ድሕር ኮይናስ መቐረት ኣለዎ። ዓቕሚ ሰብ በጺሕኪ ዶ ነብሰይ? ዓቕሚ ኣዳም በጺሕኪ ዶ ነብሰይ? ኣለኹልኪ ክትብልየ ሃገረይ፣ መጽየኪ ኣለኹ ሒዘ መጻውረይ። ሃገረይ፣ ሃገረይ፣ ስቕ ኢለ መኣስ ኮይነ ገዲፈዮ ናርዑተይ ነዊተይ። ስቕ ኢለ መኣስ ኮይነ ቀሪጸዮ ኣብ ኣፍላ ትምህርተይ። ስቕ ኢለ መኣስ ኮይነ ገዲፈዮም ዝሸንገሉ ስድራ ቤተይ። ድልው እንሆኹልኪ ገንሸልኪ ክኸውን ሃገረይ። ህንክሞ ንዓኺ፣ ህንክሞ ንዓኺ ዝፈትዋ ህይወተይ። ህንክሞ ንዓኺ፣ ህንክሞ ንዓኺ ዝፈትዋ ህይወተይ። ሰላም ክረክብ እዩ ንመዋእል ሽዑ እቲ ቅዱስ ቤተይ። ገሊኣ ትብል ሕጂ ድሕሪ ናብ ክንደይ ዓመት እየ መሊሰኪ? ኣብቲ እዋን ግን፣ ኣብቲ እዋን ኮንካ ናይ ብሓቂ ከምዚ ዓይነት ደርፊ እወ። ክትደርፍ እንከለኻ፣ ሕጂ፣ ኣብዚ ኮይንና ክንሓስቦ እንከለና፣ ኣብቲ እዋን እቲ፣ ምስቲ ዝነበረ ስምዒት ናይ ወራር እወ። ገለ ኩሉ ተኣሳሲርካ፣ እዚኦም ከምዚኦም ዓይነት ቃላት እወ። ኣዝዮም ኣተባባዕቲ ወይ ከዓ ነቲ ሰብ፣ ድፍኢት ዝገብሩ እዮም ኢለ ሓስብ። እወ፣ ነይርዎ፣ ምስ ፋርኡ መጸ ዝሕምሕም ኣንበሳ፣ ደቂቕ ዘይወስደሉ መሓዛል ኣንበሳ። ገና ኣይረስዖን ጋምባልኡ ጅግና፣ ደቂቕ ኣይወስደሉን መሓዝ ንጾሮና፣ ገለ ዝብል ነይርዎ እዩ። ሕጂ እዞም ተጋደልቲ ንዓይ ብፍሉይ ሽዑ ጸባ ነይሩ። ጸባ ሳልሳይ ዓለም፣ ንሕሙማት፣ ንውጉኣት እግሪ ጉዕዞ እንተኺድካ ጥራይ እምበር ኣብ መዓልታዊ ትረኽቦን ኢኻ። ኣነ ኣብኡ ኣትየ ኣብቲ መሸማዓት እንዳ እሰዚ ክጠፍእ የብሉን ተባሂለ ቀልጢፈ ሓፍ ኣቢሎም ባህሊ በጠሎኒ ሰንዓፈ ወሲዶምኒ። ውፅእ ካብታ ዝደለኻያ፣ ካብታ ካብቲኣ፣ እወ። እታ ናይ ሕልመይ ዘላ ባህሊ እያ፣ በቃ። ዋላ ኣብታ ግንባር እንድሕር ባህሊ ኮይነ፣ እወ። ናይ እታ ሕልመይ እታ ባህሊ እያ። እወ፣ እወ። ሽዑ ኣውፅእ ኣቢሎም፣ ሽዑ ከዓ እቲ ኹናት ከዓ ተዛማዲ ኮይኑ ተገዲፉ፣ ደብዳብ የለን፣ ገለመለ። ዛላምበሳ ከመይ ዝበለ ቪላ ኮይነ፣ ምስ ዳዊት ሽላን ሽዑ ንራኸብ። እንጂ ምስ ዳዊት ሽላን ንራኸብ። ዳዊት ከዓ ከም ዝበልኩ ኣውቶቡስ ክሓልፋ ጥራይ እየ ዝፈልጦ። ሰሚዕከ ዳ ትብል ነይራ ተደርፊ። እወ። እሳ፣ እወ፣ ሕጂ ምስ ዳዊት ሽላን ንራኸብ። እወ። ምስ ዳዊት ሽላን ተራኺብና ንላለ። ንመጀመርያ ግዜ ዝሪኦ ዘለኹ ሽዑ እዩ። ሕጂ ንሱ እንታይ እዩ? ኣብ እንዳ ክፍለ ሰራዊት እዩ ነይሩ። ኣነ ከዓ ቀጥታ ከይደ ባህሊ እኮ የለን፣ ተሳሒበ እየ ስቕ ኢለ እኮ። ንእሽተይ ከዓ ተተንኪፈ ነይረ፣ እግረይ ተወጊአ ሽዑ፣ ኣባ ገይረ፣ ኣብኣ ኮፍ ይብል። ንዓይ ዘውፅኡኒ ባህሊ መሲሉኒ። እሶም ለካ ክዕቀብ እዮም ኣውፅኦምኒ። ኣሃ፣ እወ፣ ንቐፃሊ ክትሰርሕ ምእንቲ። ባህሊ፣ ኣነ ከዓ ባህሊ ንሰንዓፈ ሓሊፈ። ሕጂ እዚ ንዓይ ባህሊ እዩ ዝረኣየኒ። ዋላ ባህሊ ኢሎም ኣብ ሶማል ኮፍ ተበሉኒ ይግድሽ። ዋላ ሓንቲ ክንዲኡ ዝረኣየኒ ነገር የለን። ሕጂ ኣብ ሕጂ ኮንካ ክትሪኦ። ኣብ ሰንዓፈ ኮፍ ኮፍ ንብል፣ ኮፍ ኮፍ ንብል፣ ብላዕ ስተ ተዛወር ጥራይ። እሞ፣ እንታይ ቤት ኣሎ እቲ ባህሊ? ኖ፣ ሕጂ ከምዚ ኢዶ፣ ከምዚ ኢዶ። ገዲፈዮም ኣሃዱይ ተመሊሰ። እወ። ኣብኣ ትሕሸኒ ምዕባለ ካብቶም ኣብኡ ዘለዉ ምኩራት እንዳወሰድካ፣ እንዳተጸጋዕካ ምስኦም ከመይ ይሃርሙ፣ ኢድካ ምጽራይ እውን ጽቡቕ እዩ። ተመሊሰ፣ ኣይ፣ ድሕሪ ሕጂ ናብ ሰንዓፈ ከይድኒ። እንዳ ባህሊ መሲልኒ እምበር፣ እዚኣ ቁጠባ እንድየ ደኣ ኮይነ ኣነ ኢለ። ተመሊሰ፣ እቲ ኩነታት እውን ስለ ዝነበረ ብኡ ገይረ፣ ንመታሕት ንባድመ ገጽና ከይድና። ከምኡ ባህሊ በጠሎኒ፣ ባህሊ ብርጌድ፣ ስጋብ ባህሊ ክፍለ ሰራዊት፣ ከምኡ ባህሊ ግንባር፣ በብዓመቱ ማለት እዩ። ሽዑ፣ ካብ ጋሽ ባርካ እየ ዝመጸኪ ንዓኺ። እወ። እወ፣ ሽዑ ናይ ተዘይተጋግየ ናይ HIV ደርፊ ነይራትካ። እወ፣ ናይ HIV ጎስጓስ ነይራ። እወ። ከምዚ ዝኾነ ሓበሬታ እንተወፅዩ፣ እወ። ናይ HIV፣ ናይ ክተት፣ ናይ ዝኾነ ናይ ዘና ደቂ ኣንስትዮ ወፅየን ገዲፈናና፣ እወ። ናይ ትራክተር፣ ናይ ገለ መካይን ክመሃራ፣ ክመሃራ፣ ማሽነሪ ናተን፣ ክመሃራ ምስ ከዳ፣ እወ። ከምኡታት እዩ እቲ ክስታይ። ድሓር ወፅእ፣ መፅየ ኣስመራ፣ ኣብ ኣስመራ ምስ መፃእኹ፣ ኦኬ። እዛ ሽመይ ኣብ እወ። ባዕለይ ዝወሰድኮ ስጉምቲ እዩ። እዛ ስመይሲ ኣብ ክፍለ ሰራዊት፣ ኣብ በጠሎኒ፣ ኣብ ግንባር፣ ስኢላ ኣብቲ ጋሽ ባርካ እያ ዘላ። ክትኣቱ ኣለዋ ኣብዛ፣ ንገዛና ክትከዶም ኣለዋ፣ ረድዮ ገይራ። ሕጂ መሰቦይ ሽዑ ኢና ክንፋለም። ተተዓረቑዋ። ክንፋለም። በቃ፣ ሕጂ ደኣ ሮማይ ኣብ ረድዮ መጺኻ፣ ከላስ ካብ ቁጽጽረይ ወጻኢ ኢኻ ኢሉኒ ማለት እዩ። እወ። ሶ፣ ተዛ ከይደ፣ እንዳ ዜና ኣበይ እዩ ይብሎም፣ እንዳ ዜና በዚ ይብሉኒ፣ ተኺለ መጸን ፎርቶ። ክራር ሒዘ፣ ንሓደ ግን የሰንዮ ተምሃራይ ኣስመራ ነይሩ ሙሴ። ኣብኡ ግን ረሲዐልኪ፣ ቅድም፣ ቅድሚ ናብ ምኽታተይ ማሕበር መንእሰያት ኳዕቲት ከኣ መስሪተ ነይረ ኣብ ኳዕቲት። ያ። ኮሜዲ፣ ባህሊ ትገብር፣ ደርፊ ባዕልና ነውፅእ፣ ነቲ ከባቢና ኢና ንገልጾ። ነቲ ከባቢና፣ ሩባና፣ ገለ እናደረፍና። ሕጂ ምሳይ ዝነበረ ማሕበር መንእሰያት ኣብ ኳዕቲት ኣብ ኣስመራ ረኽቦ፣ እዛ እንዳ ዜና ኣበይ ኣብሎ። ኣብ እወ። ከምዚ። ኣይትፈልጣን ኢኻ እውን። ዘይፈልጣ ናብኣ ውሰደኒ። ዕድመ ገይሮምልካ ድዮም? ግበሩለይ ንዓይ ዳበይ ክፈልጡ ንኽዕድምኒ። ኣነ እምበር ኣዛርቡኒ ኢለ ክዛረቡ። ከምኡ ዘይበሃል፣ ሕጂ ይጀምሮ ኣነ ንዓናይ ጥራይ። ዋ፣ ወዲ ግርማይ እኮ ክትደፍር ኢልና። ኣንታ ምድፋርሲ ወይ ጥብስ ኣላ ወይ መሰስ ኣላ ንዓና ኢለ ይኸይድ፣ ንደበሳይ ወልዱ ንረኽቦ። እዋ። ንራ ኢሉ፣ ንሱ ኣብ መቕለል ኢሉ፣ ረሃብ ኣቢሉኒ። ሕጂ ሽዑ ቆጺርክና ኢኺ። ንጽባሕ ሓሙስ ምጹ ኢልክና። እዋ፣ እዋ፣ ኣብታ ናይ ስነ ጥበብ መደብ እዋ። ከቕርባ ስለ ዝደለኹ። እዚኣ ደኣ ኣብ ደገ መጽናሕ ማለት እንድያ ምስ ጓጉያ፣ እስኪ ንዓናይ ደሓን ጽባሕ ሓሙስ ንቀረባ ኢለ መጺና፣ ንዘራረብ ሽዑ ወርሒ 7 2001 እዩ ነይሩ። 2001፣ እወ፣ ጽቡቕ ኣላ። ወርሒ 7 2001 ነይሩ፣ ተዘራሪብና፣ ናይ ጽቡቕ ኢንተርቪው ጌርክለይ፣ ከምታ ዝደልያ ማለት እዩ። ናብ ኣቦኻ ከም ትበጽሕ ገይረ። በቃ ሽዑ ኣቦይ ሰሚዑ፣ ኢሉ በዝኾነ። 2001 ሕጂ ራኢስ ኣቢ። እወ፣ 2001 እየ ኢንተርቪው ኣግቢረዮ ንዘርሰናይ ወርሒ 7። ዋው። ሕጂ ሓሙስ እያ ነይራ፣ እተን ኣብ ወርሒ 7 ዝነበራ ናይ ሽዑ ዕለት ክንደይ እያ ኣብ ካላንደር ንረኣዮ፣ እታ ዕለት ኣይዝክራን እየ። እወ፣ እወ፣ ናይ ሽዑ ቀዳመይቲ ካሴት ኣሕቲመ ኢለ ንነብሰይ፣ ሽመት ሂብካ። እወ፣ ቀዳመይቲ ካሴት። ናይ ኢንተርቪው ቀዳመይቲ ካሴተይ ንዓይ። እወ፣ ሽዑ ናይ ክስታይ ሒዙ እዩ መፅዩ፣ ገርመኪ። ፅቡቅ። ናይ HIV ደርፊ እዩ ሒዙ መፅዩ። ኦኬ። እንታይ እያ ትብል ነይራ? ብዊንታኻ ዝግበር ገለ እያ ትብል። እወ። ማለት ሲ ክንጥንቀቕ ከም ዘለና፣ ያ። ከምዚ እወ፣ HIV ሲ። ንነብስኻ ሲ ዊንታኻ ክትገብርስ ወናኒ ከም ዘለዎ፣ እንደገና ብናይ ውሱናት ደቃይቕ ሲ ህይወት ከም ህይወትካ ዝሓልፍ። ከም ትሕልፍ፣ ህይወትካ ከም ትጠፍእ። ንውልቅኻ ከምኡታት እያ ትብል ነይራ። ሕጂ ብዙሕ ኣይዝክራን። እወ፣ ኣብ ናይ ወዲ ትኹል እንታይ ትደግም ነይርካ? ናይ ወዲ ትኹል እዚ ከምዚ ፈንጂ ዶ ሃሪማታ እግረየ። ኣላሊላላ። እግረ፣ ከምዚ ኣውገት። እወ። ኣውገት ብጣዕሚ እየ ፈትዋ ነይረ። ኣውገት፣ ኣነ እውን ብጣዕሚ እየ ዝፈትዋ። ደሓር ከዓ ኺዲ ኺዲ ትብል መፅያ ከም ኪዲ ኺዲ፣ ኪዲ ተመርቀፊ፣ ኪኖ ምኻድ ኣበይ ከይትሓልፊ። ጎበዝ እየ እምበር ዕጨይ ኣብ ግንባረይ ብኣኺ ዶ ከይትለፍ ዕድለይ። ደርፋ ነይረ ኣብ ሓደ ኣፍ ድኳን ኮይና እንዳ ቤቀሺ ኣዘዘ ዝበሃል ድኳን ኣብ ኳዕቴቲ። ኺዲ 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 ተመርቀፊ እንደርፋ። ስለ ደርፊ ኢና እንደርፋ። ኪኖ ምኻድ ኣበይ ከይትሓልፊ። እወ። ሕጂ ደሓር ሓደ ከዓ ነይሩ፣ ደሓን ሽሙ ብዘየገድስ። ንሓንቲ ፈትይዋ እዩ። ፈትይዋ ይመላለስ፣ ድኳን ነይርዋ ኣብኡ ይመላለስ። ስማዕ እስኪ ወዲ ግርማ ኢሉኒ። ንሕና ንዕነ ንዕና ክንብል ገዝአን ጫማና ሓቂቑ ንገዝአን ክትከይድ። ንስኻ ኸዓ ከተፋንወልና ክትሰጎልና ረባራብ ኮይኑ ኢሉኒ። ዋ፣ ናይ ወዲ ትኹል ኢና ኣይኮነን። ኣቲ ኺዲ ኺዲ ስለ ዝበልካ። ንስኻ ኺዲ ኺዲ ክትብል ንሕና ንዕነ ንዕና ክንብል ተረባሪብና እኮ ኢሉኒ። ግን ኣነ ሓንቲ ሕቶ ዘርሰናይ። ድምፅኻ ናብ በረኸት ዳርጋ ሙሉእ ብሙሉእ ናብ በረኸት ይኸይድ እቲ ቅላፅኡ፣ እቲ ኣወፃፅኡ። ከምኡ ስማዓካ ዶ? ወይ ከምኡ ዓይነት ግብረ መልሲ ካብ ሰባት መፃካ ዶ? ምስዚ ኩሉ ናብኡ ምኻድካ ኸ፣ ምስ በረኸት ተራኺብኩም ዶ ትፈልጡ? ምስ በረኸት፣ ንበረኸት እዛ ሚሎኑ ትብል፣ ሚለና ትብል ደርፉ እንድየ ፈልጣ ነይረ ቅድም። ንበረኸት ኣይፈትዎን እየ ነይረ። እንታይ እዩ ዘድየ ዝብል ጥራይ ይብል። ሕጂ 2000 ኣብ ዓዲ ሃኪን መፂና። እታ ምስ በረኸት ልበይ ዝሰበራ መዓልቲ ሽዓ። እወ፣ እወ። ሕጂ ናይ ትርእስቲ ብዙሕ እዩ ደሓን። እወ። ሕጂ ኣቑሑት ኣብይዎም። እቲ ሳውንድ ሲስተም ኣብይዎም። ሓጃይት መንዳል ነይራ ምስኡ። ወዲ ትኹል ነይሩ ምስኡ፣ ዞማች ነይሩ ምስኡ፣ ሄለን መለስ ብዙሓት እዮም መፂኦም። ሓንቲ እንተጥዒሞምካ ሰዓት ኣኺሉ ናብ ቦታኻ ኢኻ ክትከይድ። ኣብይዎም ጭጭጭ ኢሉ በረኸት ኣትዩ። እዚ ድፋዕ እዚ ክሰብሩ ዘይኣገመኩም ሲ ኣቑሑት ክእግም ኢሉ እንታይ ገይርዎ እንድዒ ደሪፉ። ሕጂ ደሪፉ ከምዚ ጎይታ ካላሽን ባርዕ ተናዳዲ ልክዕ ነቲ ሒዝናዮ ዘለና ኣፅዋር ሲ ኮፍ ኣቢልዎ። ኮፍ ኣቢልዎ። ንሕና ከዓ ምስ ወንና ንኣሽቱ ኢና ዘለና ደቂ 20፣ 20 ገለን፣ 22፣ 23። እዛ ልበይ ክርትም። ክርትም፣ ቀጨም፣ ኣባ። ስብር። ኣድርፉኒ ኢለ እዮም ደፋሪ ኣነ ከዓ። በዛ ንሱ ደረፋ ክራር ህንካይ ንባዕሉ ኣምፂኡ እዚ ሕማላ ናይ ዘያተይ፣ ንሱ እዩ ንመጀመርያ ግዜ ከምዚኣ ሕማላ ንሱ ገይሩለይ። እወ። ኣፅቢቡለይ ንሱ ገጅፍ እዩ። እወ። ከብዳም እዩ። እወ። ኣፅቢቡ ሸጥ ኣቢሉ ኣእሲሩ ሂብኒ ደሪፈ። እዛ ኩላ ሰራዊት ግልብጥ ኢላ ሳዕሲዓ፣ እዛ ኩሉ ከብደይ ከምዚ እዩ ተነፊሑ ብምሽላም። ሕጂ ምስ በረኸት ሽዓ ይሪኦ፣ ሽዑ ከምዚ ምሻሉ ኣብ ስእሊ ትሪኦም ኣምላኻት እዮም ዘለካ። እወ። ደሓር ፈትየዮ፣ በቃ ደርፍታት እንተረኣኽዎ ፈትየዮ፣ ወዲ ተስፋሁነይ ከዓ በቃ ቁርሱ ናይ በረኸት፣ ምስሑ ናይ በረኸት። በቃ ወዲ ተስፋሁነይ እውን ጸልዩኒ እዩ። ካብኡ ተራኺብና፣ ድሕሪ ሽዑ ኣስመራ ረኺበዮ። ምቕሉል እዩ በረኸት ከም ሰብ፣ ከምዚ ዝብሎ ኣይኮነን። ምቕሉል እዩ፣ ጥዑም እዩ፣ ተመክሮ ክዕለካ። በቃ ታሪኽ እዩ በረኸት። ሕጂ ፈቲነዮ፣ እንታይ እዮም ዝብልዎ? ምሻሎ ንበረኸት 90 ፐርሰንት እንታይ ይብሎስ ንሰብ ንፈልጥ ኢና። ማለትሲ ከምዚ ዕቡእ እዩ፣ ትዕቢተኛ ብሎ። ግን ንዓይ በንጻሩ እዩ፣ ኣነ ርእየዮ ምቕሉል እዩ። ኣብዚ ከኣ ረኺበዮ። ሕጂ ፈሊጡ ዶ ንስኻ፣ እቲ ናቱ፣ ብዙሕ ሰብ ንበረኸት ኢኻ ትጥዕም እንዳበለካ ትኸይድ ከም ዘለኻ፣ ወይ ድምፅኻ ከተስምዖ ፈቲንካ ዶ፣ ወይ ደርፍኻ ክሰምዖ ፈቲኑ ዶ? ኖ፣ ኖ፣ ደርፊ ናቱ ደጊምካ? ደጊመያ እንድየ ብዚ። እወ። ከርእዮ ኢለ። ሕጂ ብመደብ የምጽኤዮ ንናቱ። ሚለና ድያ? ኖ፣ ኖ። ናቱ ደርፊ ንባዕሉ ንሱ ኣይፈልጣን እዩ። እዋ። እዋ። እሞ ስምዓና፣ እሱ ከላይ ዘይፈልጣ ተኾይኑ ደኣ። ንባዕሉ ንሱ ኣይዝክራን እዩ። ከምዚ ቁሩብ እያ ካሕ ትብሎ እምበር፣ ንባዕሉ ይዝክራን እዩ። ንስኻ ደኣ ከመይ ጌርካ ዘኪርካ? ኣነ ኣብ ኮሌጅ እየ ሰሚዐ። እንታይ እያ ትብል? ኤርትራዊት ኣደ ጉራምራ ከብዳ እያ ትብል። ብዙሕ ኣይዘውተራን ድዩ? እዚ 80፣ እወ፣ ዳርጋ ተቃውሞ ኣጋጢማቶ። ኣብ ሱዳን ደረፍናያ እያ እዚኣ መስለኒ ኢሉኒ። ኦኬ። ሕጂ እዚ ኤርትራዊት ኣደስ ጉራምራ ከብዳ። ኣብ መንጎ ቁኑዓት ጠዋያት ወሊዳ። ንሰማማዕ እንዶ ገፊሕ እዚ ሜዳ፣ ገለ እያ ትብል። ምናልባት እውን ኣብቲ ኲናት ሓድሕድ ገለ እውን ውግእ ሓድሕድ ዝነበረሉ ግዜ ክኸውን ይኽእል እዩ። እወ፣ ገሊጽዎ፣ በቃ፣ ኣብዚ ኣስሚዐ ፍራንክፈርት ከይደ፣ ኣስሚዐ ደሪፈያ ማለት እዩ። 2009 ድዩ 10 ይመስለኒ። ደሪፈያ ነጊረዮ፣ ከምዚ ኢለ ሓደ ግዜ ከምዚ ኢለ፣ ዋይ ኢሉኒ፣ ኣይዘከሮን። ወይ ዓቢ እንዲ ደለ ኸዓ። ሕጂ እቲ ድምፂ ናብ ናቱ ገፁ ናብኡ ይኸይድ እዩ ድምፂ ከይዱ። ደሓር ሓቁ እዩ፣ ናብ ናቱ ገፁ ክትከይድ ከለኻ ይልስልሰልካ እዩ። እንድሕር በቲ ናተይ ከይደ ግን ቁሩብ ወጋእ እዩ ናተይ። ሕጂ ትወርድ። ደሓር ናይ በረኸት ደርፊ ወዲ 30 ዝደረፍካዮ ወዲ 70 ዓመት ምስ ኮንካ ክትደግሞ ትኽእል ኢኻ። ናይ ብሓቂ፣ እዋ። ሕጂ ኣብዚ እስከ ክንመጽእ፣ ምናልባት ኣብዚ ዓዲ ኣብ ኤውሮጳ ምስ መጻኻ፣ እቲ ብድሆታት ናይ ሓደ ስነ ጥበባዊ ማለት ብኹሉ መለክዒታቱ ማለት፣ ምናልባት ምስቲ ድሕረ ባይታ እንድሕር ርኢኻዮስ ኣብ ካልእ ደረጃ በጺሕካ ምሃለኻ ነይርካ። ኣብዚ ግን እቲ ክብደቱ ከመይ እዩ? እቲ ስነ ጥበባዊ፣ ሙዚቀኛታት ክትረክብ ይኹን፣ ደርፊ ክትሰርሕ ይኹን ገለ ማለት እዩ። ሕጂ ዝተፈላለያ ንጽል ንጽል ደርፍታት ተውጽእ ኢኻ፣ ግን ሓደ እክብ ዝበለ ነገራት ንኸይተውጽእ ዘዕንቅፈካ እንታይ እዩ? እቲ ብሓፈሻ እቲ ስደት ምስቲ ስነ ጥበብ ከመይ እዩ ዝጋጮ? እወ፣ ኣብዚ ደርፊ ኣብ ኤርትራ ካሴት ክትሓትምን ኣብዚ ሲንግል ደርፊ ከተውጽእን፣ እዛ ኣብዚ ሲንግል ደርፊ ትስራሕ ይኸብድ። ይኸብድ፣ እወ። ምኽንያቱ ንሓደ ኦርጋኒስት ክትጽውዖ፣ ትራንስፖርት ከፊሉ ናባኻ ክመጽእ፣ ትምህርቲ ኣብኲሩ ተምጽኦ፣ ኦኬ፣ ገዝኡ ወይ ትኸዶ፣ ኣብቲ ገዛ ክትደርፍ ኣይኮነን፣ ዓው ኢልካ ክትዛረብ ናይዚ ዓዲ ኩነታት ከቢድ እዩ። ከቢድ እዩ። ኣብ ዘይ ድምጽኻ ኣቲኻ ነቲ ገዛ ክትብል ድምጽኻ ክስታይ ይኸውን። ሽዑ ስቱድዮ የለን ኣብዚ ከምቲ ናህና ህርመት። ናብ ኤርትራ ወይ ናብ ካልእ ሃገር ትሰዳ። ኣብኡ ተሃሪማ ክትመጸካ ወርሒ ክልተ ወርሒ ትወስድ። ንስኻ ኸኣ ድምጺ መእተዊ ስቱድዮ ኣብዚ ንዓኣ ኸኣ ክትደሊ ኸኣ ከምኡ። እቶም ጸዓዱ እውን ሓደ ምልከት ቋንቋ የለን፣ ካልኣይ ነቲ ናህና ሪቲም ኣይፈልጥዎን እዮም። ኣብኡ እውን ዘይምስማዕ መጽእ። ሕጂ ዳርጋ ይትረፈኒ ትብል። ብዙሕ ደርፍታት ኣሎ ጀሚርና ዘቋረጽናዮ ስቱድዮ ትስእን ገለ። ሕጂ እዚ ሽግር ምስ ኮነ ኣነ ንኢትዮጵያ ከይደ ነይረ። እታ ካሴት ኣብኡ ሓንቲ ኣሕቲመ። ኣብ ውሽጢ ወርሒ ብወዳእ እያ። ካሴት ኣብ ውሽጢ ወርሒስ 10 ደርፍስ ኣይውዳእን እዩ። ክልተ ደርፊ ገለ እዩ ዝስራሕ። ኣነ ግን ወዳእ እየ። በቃ ወላ ጠፋዕ ጠፋዕ ኣሳትያ ከልቢ ትኹን ኢለ ሽዑ እዚ ካብአን እዛ ዘዛርብ ትብል ዘላተን ማለት እዩ። ኣስሪሐ ኣምጺአያ፣ ኣብዚ ዓዲ ኣብ ዕዳጋ ኣውሪደያ፣ ጽቡቕ ከይዳ። ድሕሪ ሽዑ ምስ ረኣኽዎ፣ ንደርፊ ክትብል ኢትዮጵያ ምኻድ ከቢድ እዩ። ደርፊ ክትብል ኤርትራ ክትከይድ ከቢድ፣ ኩሉ ነገር ኣሎ። እወ፣ ንሓንቲ ደርፊ እቲ ወጻኢታት ሲ ዝያዳ ይበዝሕ። እወ፣ ንሓንቲ ደርፊ ክትብል ኣየር ትኬት 1000 ዶላር እንድሕር ከፊልካ፣ እታ ደርፊ 400 ዋጋኣ። ሕጂ ጥርናፈ ሳባ ምናልባት ሕቶ ኣላትኪ መስለኒ? ኣብዚ ኣይኮንኩን። ኣነ ምናልባሽ ምስ ክስታይ እየ ከዛምዶ ደልየ። እወ። ናብዚ ዓዲ ሲ፣ ከምቲ ዝበልካዮ ሽግር ኣሎ፣ እቲ ሪትም ናትና እውን የጸግመካ እዩ። ነቲ ማለትሲ ብዙሕ ጸገም ከም ዘሎ ትገልጽ ኣለኻ። ሕጂ ግን ኣነ እንታይ እያ ናተይ ሕቶ፣ ምናልባሽ ንስኻሲ ከም ሰብ ኢንቲግሬት ንምግባር፣ ሓደ እቲ ሙዚቃ ንባዕሉሲ ኢንቲግሬት እዩ። ሕጅስ ምስዚ ናይዞም ዓዲ ምስኣቶምሲ ተዘራሪብካሉ ወይ ገለ ኣዕሊልካስ ትፈልጥ ዶ? ምስ ሙዚቀኛታት ተራኺብካ ወይ ከመይ ምዃኑ እንታይ እዩ ገለስ ኣዘራሪቦምኻ ፈልጡ ዶ? ወይ ንሶም ከ ብኸመይ ይርእይዎ ነዚ ናህና ሙዚቃ? ምስኡ ንምዝማድ ከ ንስኻ ዝገበርካዮ ጻዕሪ ወይ ዝገበርካዮ ተበግሶታትስ እንታይ ኣሎ? ንምርኻብ ዋላ ምስ ሙዚቀኛታት ከምቲ ዝበልካዮ ምናልባሽ ናይ ቋንቋ ሕጽረት ክህሉ ይኽእል እንድዩ፣ ግን ኣብቲ ኢንቴግሬት ሲ ቁሩብ ክስታይ ክበካ ስለ ዝኽእል ምውህሃድ ክህሉ ስለ ዘድሊ እሞ ኸኣ ትነብር ስለ ዘለኻ ኣብዚ ዓዲ ሲ ቁሩብ እንታይ ሓሳብ ኣለካ ኣብዚ ኸኣ ክትገልጸልና ምደለኹ። እወ፣ ሕጂ ሓንቲ ከስሕቐኪ ሲ፣ ምስ ጸዓዱ ሓንቲ ግዜ ሰብ ኣራኺቦምና ነይሮም። ሕጂ ቋንቋ ሕጽረት ኣሎ። ሕጂ ነብስኻ ከምዚ ማለት ድኻም ኣለና ብዙሓት ካብ ብኣይ ጀሚረ። ሕጂ ሓደ ግዜ ተኣኪብና እቲ ድራሜሽን ቲም፣ ቲቲም፣ ቲም እዩ ዝብል ናህና ከበሮ። ሕጂ እዛ ቲም፣ ቲቲም ብዶች እንታይ እያ? ሕጂ መስሓቕ ድዩ? ማለት ሲ መስሓቕ ኣይኮነን፣ ጭንቕ ኢላቶ እያ እቲ። ደሓን ሽሙ ብዘየገድስ ኣብዚ ዓዲ ቲቲም ኣሎ። በል። ደሓን ጸገም የለን። ጭንቕ ኢላቶ፣ ሮሉፍ እዩ ሽሙ እቲ ጻዕዳ። ሮሉፍ ኢሉ። ሂር ቲም ቲም፣ ቲም ቲም ማኸን ኢሉ። እታ ማኸን ጥራይ እያ ንዕኡ ትምልከት። ሂር ቲም ቲም፣ ቲም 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 ማኸን። ቲም ቲም ኣይርዳእን እዩ። ቲም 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 እዩ ዘሎ እዚ። ሕጂ ክስታይ ኮይኑ። ሕጂ ኣነ እንታይ ክብለኪ ደልየ፣ እቲ ቋንቋ ብስለት የለን። ካልኣይ ነገር ዘራኽበካ ሰብ እውን ትደሊ። ኣብቲ ሙዚቃ፣ ኦኬ፣ እቲ ኦርጋን ኣይክእልዎን እዮም። ቬዝ ጊታር፣ ሊድ ጊታር፣ ጃዝ ጌርካ ሓደ ነገር ክትገብር ትኽእል እያ። ስጋብ ሕጂ ግን ኣነ ኣይገበርኩን። ምስ ዋላ ሓደ ጻዕዳ ድሕሪ እዛ ቲም ቲቲም ማኸን ኣይ። በል እስከ ክራር ጌርካ ከኣ ሓንቲ በለልና እሞ ደርፊ ገለ ናይ ፍቕሪ ከኣ እስከ ተለካ ኣውደ ኣመት እያ። ኣፋቕር፣ ኣፋቕር ኣብለና ወ። ኣነ ከም ሰብ ግን ዝገርመኪ፣ ደርፍኻ እውን ኣይፈልጦን እየ። ንዘርእሰናይ? መጀመርያ ግዜ ሕጂ ዝሪኦ ኣነ ባዕለይ እየ ከማን ረኺበ ይገርመኪ ብዚ። ብጣዕሚ ጽቡቕ። ኣይፈትን ኣይፈትና ናፍቖት ትካኣልን እያ ዘበት ምፍልላይ ቀሊል ይመስል ልብኻ የሕሪር እዩ ዘቑስል። ዘይፈተነ ይፈትና ናፍቖት ትካኣልን እያ ዘበት ምፍልላይ ቀሊል ይመስል ልብኻ የሕሪር እዩ ዘቑስል። ድሌተይ ነይሩ ክነብር ምሳኺ ብዙሕ እውን ሃቂነ ከይፍለ ካባኸ ኣብ ዓይነይ ተሳኢሉ ተኽሊ ቁመናኺ ይነብር ኣለኹ ተፈልየ ካባኺ። ካባኺ ምፍላየይ ገበን ተቖጺሩ ናፍቖት ኣብ ልበይ ዋንጭኡ ዓቲሩ ከንበርኩ ኸፈቲነ ኣሲርን ነትሪሩ ስዩም የብለኒ ኣሎ ከሽካዕልል ጀሚሩ። እውይ፣ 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 ኣነ ንበይነይ ናፍቕ ኣለኒ ትፈቃር ልበይ ምጽኒ እንደስ ክንዲ ክሰበይ። በቲ ኣምባር ኢድኪ ተጻሕፈት መልእኽቲ ይጽበይ ኣለኹ ቀትሪ ኾነ ለይቲ። ተቐይምኪ ዲኺ ወይ ኣርሒቕኪ ቦታ ዓቕለይ ጸቢቡኒ ንበይነይ ኣከውታ። ናፍቖት ሓያል እዩ መኪትካ ዘይምክት መኣዘንካ ዘጥፍእ ዝኸፍአ ከም ኲናት። ስቱር ደብዳበኺ ከይመጸኒ በኽራናት ቦታ ድዩ ርሒቕዎ ርሑቕ ዓዲ ስደት። እንምሳየይ እንምሳይ ከየባእሰና ዝእዋን መባእሳይ እንምሳየ ብሩረይ እንምሳይ ከየባእሰና ዝእዋን መባእሳይ እንምሳየ እቲ ቆልዓ እንምሳይ ከየባእሰና ዝግዜ መባእሳይ። እዋይ፣ ተስፋ ንገብር እዚኣ እውን ምስተን ዝወጻ ዘለዋ ትኸውን ምሽ? ኖ፣ ኖ፣ እዚኣ ወፂኣ እያ። ምስታ ቀዳመይቲ ካሴት ምስ ተዛረብ ዘላ እያ። ወፂኣ እያ ግን፣ ፍትዋ እያ። ኣላ ኣብ ዩትዩብ? ኣብ ዩትዩብ ኣይኣተወትን። ኣይኣተወትን። እዋ። እዋ። እዚኣ ደኣ እሞ ትፍቶም ፈረቓን እምበር። ተእትዋ ጽቡቕ ነይሩ። ክሊፕ ኣይትሰርሕን ዘርእሰናይ። ከምቲ ዝበልካዮ ድዩ እቲ ክብደት? ክሊብ፣ እወ፣ ሕጂ ክሊብ 1000 ቅርሺ፣ 1500 ትኸፍለሉ። ድሓር ኣብ ዩቱብ ኣትዩ ዋግኡ ይመልሰልካ ዶ? ሓደ ኣሎ እዚ። ካልኣይ ነገር፣ እቲ ንሕና ንደርፎ ደርፊ ንዓድና ዝመስል እዩ። እቲ ንሰኣሎ ክሊብ ንኢሮጳ፣ ኣብ ኢሮጳ እዩ። ሕጂ፣ እወ፣ ሕጂ ዕግበት ኣይህበካን። ምኽንያቱ ዋላ እውን ኩሉ ነገር ኣሎ ማለት እዩ፣ ብሽፍኑ። ብኸምኡ እየ ክሊፕ ዘይሰርሕ እምበር። መርዓታት ትደርፍ ዶ? ኣብዚ ጓይላኻ ጥዑም ስለ ዝኾነ ማለት እየ። ጓይላኻ ጥዑም ስለ ዝኾነ ሲ ብዙሕ ግዜ ኣብ ውራያት፣ ኣብ መርዓታት ትዕደም ዶ? ምኽንያቱ እቲ ህርመት ናትካ ስጡም ስለ ዝኾነስ፣ መርዓ ጓይላ ጽቡቕ ተጻወት መስለኒ እሞ ከመይ ጓይላ ትጻወት? ጽቡቕ እየ፣ ጻወት እየ፣ ግን ሓይሊ ነገሩ ኣብቲ ናይ ዓበይቲ። ምኽንያቱ እቲ ናይ ዓበይቲ ብናእሽቱና ስለ ዝሓዝናዮ፣ ኦርጋን ዘይሓዘኒ፣ ጊታር ዘይሰዓበኒ፣ ሳክስፎን ዘይደገፈኒ ትብልን ኢኻ። እዚ ዘመናዊ ግን፣ እዚ ናይ ሕጂ ዘሎ ደርፍታት፣ እቶም ናእሽቱ ንሱ ይፈትዉ። ከተጽንዖ ከለኻ፣ እቶም ሙዚቀኛታት ኣይትራኸብን ኢኻ። እቲ ሕጂ ብፍላይ እዘን ኣንስቲ ኣዴታትና ጽቡቕ እየ ዘጻውተን። እሞ ዘርሰናይ፣ ከይተረዳእና ሰዓትን ፈረቓን ኮይኑ፣ 5 ደቂቕ ተሪፋትና ኣላ። ሰዓት 2ን ፈረቓን ኢና ንውድእ። ተስፋ ገብር ኣብ ሓፂር ግዜ ብዙሕ ነገር ጌርካ ክንራኸብ ደጊምና። ኣብ መወዳእታ ሓድሽ ዓመት ተመኒኻ መፋነዊ ሓንቲ ተጌርካልና ደርፊ ከዓ ብኽራር ጥዑም። እዚ ክራር ስለ ዝፈቱ እየ ብዙሕ ጸቕጢ ጌረልካ ከይከውን ምናልባት። ግን ንስኻ እውን ትፈትዎ ኢለ ሳባ እውን ተሓጒስኪ ኣለኻ፣ ምሽ? ፍሽኽ ፍሽኽ ትብል ኣለኻ ኣብዚ ስቱድዮ። ደርፍታት እዩ ዘለካ፣ ቀጽሎ፣ ማለት ሲ ክትተባብዓሉ ዘለካ ነገር እዩ። እንደገና ከዓኒ ማትሲ ዘመናዊ ክግበር ጽቡቕ እንድዩ፣ ግን በዚ ዘለኻዮ ዋላ እቲ ናይ ዓበይቲ እውን ስኒ ሰሓቢ ስለ ዝኾነ ንኩሉ ዋላ ነቲ መንእሰይ እውን የጠቓልል እዩ። እወይ፣ ኖ፣ ስለዚ የጠቓልል እዩ። ዝኾነ ደሓን ጸገም የብሉን። ርሑስ ሓድሽ ዓመት ኢልካ ብደርፍኻ ተፋንወና። ሓድሽ ዓመት፣ ኩሉ ሕማቕ ዝነበረ ኣብ ኩሉ ኣብ ሓሳብና ኹን ኣብ ኣልባሳትና ኩሉ ጉሒፍካ ኣብ ሓድሽ ኩላህና ኩሉ ወዲ ሰብ ኣብ ሓድሽ ዓመት ተሓጒሱ ተፈሲሁ ከሕልፎ ይቕረ ይፍታሕ ተባሂሉ። ብፍላይ ከዓ ንሕና ኤርትራውያን ምስ ኩላህና ኤርትራውያን መራኸብትን መራዳድእትን ክንከውን፣ ተጓናናዕትን ተፋቐርትን ክንከውን ዝጸበቐ ነገር እዩ። ኣብ ኩሉ ዘሎ ኤርትራዊ ከዓ መምስ ስድርኡን መምስ ዝደልዮን ኣኻኽቦ ዝፈጥር ዓመት፣ ካብ ዓሚ ስለ ዘበን ይሕሸና ዝብል ዓመት ክኾነልና ተስፋ ገብር። ዝኸበርኩም ሰማዕትና፣ ናብ ዘርእሰናይ በዛ ደርፉ ኢና ክንሰናበት። ን2018 ተሰናቢትና፣ 2019 ከም ዘርእሰናይን ሳባን ክብልዎ ዝጸንሑ ዓመተ ፍቕሪ፣ ሰላም፣ ራህዋ፣ ብልጽግና፣ ዓመተ ምክብባርን ሰኒትን ክትኮነልና እንዳተመነና እምበኣር፣ ምሳኻትኩም ዝጸናሕና ሳባ ገብረ መስቀል፣ ኣብሰራ ተወልደ፣ ዓብዱ መሓመድ ዓንዱ፣ ከምኡውን ኢሬንን ራሞናን ካብ ኣወዜድ ኣብ ዘለዋ ንዓኣተን እውን ርሑስ ሓድሽ ዓመት ንምነ። ኣብ ኩሉ ኩርናዓት ዓለም ትርከቡ ሰማዕትና ድማ ርሑስ ሓድሽ ዓመትን በዓል ልደትን እንዳበልና ክንሰናበት ኢና። ሕጂ ሳባ መዛዘሚ ንዓኺ ክበኪ፣ ናብ ዘርእሰናይ ብደርፉ ክንዛዝም ኢና። ሳራ፣ ኣነ ከዓኒ ነቲ 2018 ዓመተ ምህረት ኣጀሚሩ ዘወድኣና ዘሎ እግዚኣብሔር ኣምላኽ ናይ ብሓቂ ክነመስግኖ ደሊ። ምኽንያቱ ብዘይ ብኡ ዝኸውን ነገር የለን። ንሱ ክንፍጽም ስለ ዝገበረልና ብጣዕሚ ክነመስግኖ እዩ ዝግብኣና። ሕጂ ከዓ ናብ ሓድሽ ዓመት ከሰጋግረና ከምዚ ኣብ ዘርእሰናይ ክትምነዮ ዝጸንሐ ማለት ጽቡቕ ዓመትን ሰናይ ዓመትን ክገብረልና፣ ናይ ለውጢ ዓመት ክገብረልና ከዓ ኣብ ሃገርና ይኹን ኣብ ህዝብና ይኹን ሲ ናይ ብሓቂ ዓቢ ተስፋይን ትምኒተይን እሞ ርሑስ ሓድሽ ዓመት፣ ርሑስ በዓል ልደት ከዓ ይግበረልና ንኹላትና እናበልኩ። የቐኔልና ዘርእሰናይ፣ ኣብቲ ናይ ግዜ ዕረፍትኻ ግዜኻ ወፊኻ ክራርካ ሒዝካ በዚ ማይን ቁርን ንስቱድዮና ኣኽቢርካና ምምጻእኻ ብዓቢ ክብሪ ኢና ንሪኦ። ስለቲ ኣኽብሮትካ ክቡር ኣኽብረካ መጠን ነብሱ ስለ ዝኾነ ነዚ ጻውዒትና ተቐቢልካ ኣብዛ ስቱድዮና ምርፋድካ ድማ ብሽም ኩሎም ሰማዕቲ ናይ ሬድዮ ብርሃን ከነመስግነካ ንፈቱ። ዕድል ንዓኻ፣ የቐንየለይ። Thank you። ኣነ ኸማን የቐንየለይ። ሙቐት ብቐትሪ ብለይቲ ብቁሪ ኣይሓስቦን ፈጺመ ምስ ካልኦት ንስሪ። ዓይነይ ኣይጠመታን ብጀካኺ ምስ ካልእ እምነት ሓግዝነይ ሞራለይ ከይምለስ። ብሙቐት ብቑሪ ብለይቲ ብቐትሪ ኣይሓስቦን ፈጺመ ምስ ካልኦት ንስድሪ። ዓይነይ ኣይጠመታን ብጀካኺ ምስ ካልእ እምነት ሓግዝነይ ሞራለይ ከይውልእ። ግዜ ይጋማጠል ከም ናይ ባሕሪ ማዕበል፣ ኩሉ ይብጻሕ እዩ ጥራይ ጥዕና እምበር። ረጊእኪ ሰጉሚ ሓሳብክና ይሸበር፣ ረጊእኪ ሰጉሚ ሓሳብክና ይሸበር። ኩሉ ግዜ ትጽቢት ዘይተረኽበ ወዝቢ፣ ደጊም ኣብቂዑ እዩ ክርከቦ ዓስቢ። ናብ ተስፋ ኣቋምቲ ዘሎ እንዶ ይዓቢ፣ ናብ ተስፋ ኣቋምቲ ዓቕልኺ ተጽብቢ። ኣጆኺ ኣጆኺ ክንራኸብ ኢና ኣጆኺ፣ ኣጆኺ ኣጆኺ ክንራኸብ ኢና ኣጆኺ። ብሙቐት ብቐትሪ ብለይቲ ብቑሪ ኣይሓስቦን ፈጺመ ምስ ካልኦት ንምድሪ። ዓይነይ ኣይጠመታን ብጀካኺ ምስ ካልእ እምነት ሓግዝነይ ሞራለይ ከይውልእ። ኩሉ ግዜ ትጽቢት ዘይተረኽቦ ህዝቢ፣ ደጊም ኣብቂዑ እዩ ክርከቦ ዓስቢ። ናብ ተስፋ ኣቋምቲ ዘሎ እንዶ ይዓቢ። ኣጆኺ ኣጆኺ ክንራኸብ ኢና ኣጆኺ። Thank you. ሕራይ ክንራኸብ ኢና ኣጆኺ። ስለዚ ደጊምና ነመስግነካ ዘርሰናይ ተስፋይ። ዘርሰናይ ግርማይ። ግርማይ። ዘርሰናይ ተስፋይ መን እዩ ትፈልጦ ዶ? ዘርሰናይ ተስፋይ ናይ ሃማመተ መሳርሕተይ ስለ ዝነበረ ዝክሮ እያ ትሽም ኩሉ ግዜ። ዘርሰናይ ግርማይ፣ ርሑስ ሓድሽ ዓመት ንዓኻ፣ ንስድራ ቤትካ፣ ንፈተውትኻ፣ ንኩሎም ደገፍትኻ ብሓፈሻ ንምነ። ሰማዕትና ድማ ምስ ዘርሰናይ ዝጸንሓና ግዜ ኣብቂዑ ኣሎ። ስለዚ ብዝነበረና ግዜ ተሓጒስኩም ክትከውን ተስፋ ንገብር። የቐኒልና። ርሑስ ሓድሽ ዓመት። ንፃወት ደቂ ዓድና ዜኳሎ ዝፈልየና። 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 ወይ ደቂ ዓደይ ስውንዋኖ ንፀወታ ዶ ልማኖ። ወይ ደቂ ዓደይ ስውንዋኖ ንፀወታ ዶ ልማኖ። ወይ ደቂ ዓደይ ስንፀባ እንዳኸዳ ዝዕምበባ። ወይ ደቂ ዓደይ ስንፀባ እንዳኸዳ ዝዕምበባ። ሰሚዕኩም ዶ ቢላ ትቆመረ? ቢላ ትቆመረ። ካባኹምስ ጥዑም ዳውረ፣ ጥዑም ዳውረ። ሰሚዕኩም ዶ ቢላ ትቆመረ? ቢላ ትቆመረ። ካባኹምስ ጥዑም ዳውረ፣ ጥዑም ዳውረ። ኮኸበየ ንእሽተይ ዋዕሮ። ንእሽተይ ዋዕሮ። ንዓንደሞ ዳስና ንዕምሮ፣ ዳስና ንዕምሮ። ኮኸበየ ንእሽተይ ዋዕሮ። ንእሽተይ ዋዕሮ። ንዓንደሞ ዳስና ንዕምሮ፣ ዳስና ንዕምሮ። ዳንሸየ ሓወይ ዳንሸየ። ሓፍተይ ዳንሸየ። ትመጽእ ዶ ሓጹር ጥሕሸ፣ ሓጹር ጥሕሸ። ሓወይ መሓዛየ ክንጻወት ዶ ኣለካ ድላይ? ሓወይ መሓዛየ ክንጻወት ዶ ኣለካ ድላይ? ሓወይ መሓዛየ ክንጻወት ዶ ኣለካ ድላይ? ሓፍተይ መሓዛየ ክንጻወት ዶ ኣለካ ድላይ? ኮምበለይ መን ኢኻ ንዲኻ? ኣይመንኹኒ። ኣብ ሩባ ረሲዕካ ሚዶ ክትማላእ ዶ? መሓዛይ መን ኢኽኒ ዲኺ? ኣይመንኹኒ። ሩባ ረሲዑ ወለባ ክትማላእ ዶ? ንጻወት ደቂ ዓድና ዜኳሎ ዝፈልየና። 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 ወይ ደቂ ዓደይ ስውን ዋሮ ንጸወታ ዶ ልማኖ። ንጻወት ደቂ ዓድና ዜኳሎ ዝፈልየና። ወይ ደቂ ዓደይ ስንጸባ እንዳኸዳ ዝዕምበባ። ወይ ደቂ ዓደይ ስውን ዋሮ ንጸወታ ዶ ልማኖ። ሰሚዕኩም ዶ ጒላ ትቖመረ? ጒላ ትቖመረ። ካባኹምስ ጥዑም ዳውረ፣ ጥዑም ዳውረ። ሰሚዕኩም ዶ ጒላ ትቖመረ? ጒላ ትቖመረ። ካባኹምስ ጥዑም ዳውረ፣ ጥዑም ዳውረ። ኮኾበየ ንእሽተይ ዋዕሮ። ንእሽተይ ዋዕሮ። ንዓንደሞ ዳስና ንዕምሮ፣ ዳስና ንዕምሮ። ኮኾበየ ንእሽተይ ዋዕሮ። ንእሽተይ ዋዕሮ። ንዓንደሞ ዳስና ንዕምሮ፣ ዳስና ንዕምሮ። ዳንሸየ ሓወይ ዳንሸየ። ሓፍተይ ዳንሸየ። ትመጽእ ዶ ሓጹር ጥሕሸ፣ ሓጹር ጥሕሸ። ሓወይ መሓዛየ ክንጻወት ዶ ኣለካ ድላይ? ሓፍተይ መሓዛየ ክንጻወት ዶ ኣለካ ድላይ? ሓወይ መሓዛየ ክንጻወት ዶ ኣለካ ድላይ? ሓፍተይ መሓዛየ ክንጻወት ዶ ኣለካ ድላይ? ኮምበለይ መን ኢኻ ንዲኻ? ኣይመንኹኒ። ኣብ ሩባ ረሲዕካ ሚዶ ክትማላእ ዶ? መሓዛይ መን ኢኽኒ ዲኺ? ኣይመንኹኒ። ሩባ ረሲዑ ወለባ ክትማላእ ዶ? እዚኣቶም ኩሉ ከይመቱ ዋሕስነት ክሎም። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። ሓዚ ብሓዚ፣ ሓዚ፣ ኮቦሮ ሓዚ፣ ሓዚ፣ ተዋዛወዚ፣ ሓዚ፣ ሓደ ንበዚ፣ ሓዚ፣ ሓዚ ብሓዚ፣ ሓዚ። ልእተ ብርሃን ጓለየ ገዓት ገዓት ኢለ ኣይበልዕን ዶ ኢለ ኣይበልዕን እየ፣ ኣይበልዕን ዶ ኢለ ኣይበልዕን እየ። ኣይበልዕን ዶ ኢለ ኣይበልዕን እየ፣ ኣይበልዕን ዶ ኢለ ኣይበልዕን እየ። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። ሓዚ ብሓዚ፣ ሓዚ፣ ኮቦሮ ሓዚ፣ ሓዚ፣ ተዋዛወዚ፣ ሓዚ፣ ሓደ ንበዚ፣ ሓዚ፣ ሓዚ ብሓዚ፣ ሓዚ። ልእተ ብርሃን ጓለየ ገዓት ገዓት ኢለ ኣይበልዕን ዶ ኢለ ኣይበልዕን እየ፣ ኣይበልዕን ዶ ኢለ ኣይበልዕን እየ። እዚኣቶም ኩሎም ከይመታ ዋሕስነት ክሎም። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። ሓዚ ብሓዚ፣ ሓዚ፣ ኮቦሮ ሓዚ፣ ሓዚ፣ ተዋዛወዚ፣ ሓዚ፣ ሓደ ንበዚ፣ ሓዚ፣ ሓዚ ብሓዚ፣ ሓዚ። ልእተ ብርሃን ጓለየ ገዓት ገዓት ኢለ ኣይበልዕን ዶ ኢለ ኣይበልዕን እየ፣ ኣይበልዕን ዶ ኢለ ኣይበልዕን እየ። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። ሓዚ ብሓዚ፣ ሓዚ፣ ኮቦሮ ሓደ ንረፂ ሓዚ ብሓዚ ልእተ ብርሃን ጓለይ ገዓት ገዓት ኢለ ኣይበልዕን ዶ ኢለ ኣይበልዕን እየ ኣይበልዕን ዶ ኢለ ኣይበልዕን እየ። ኣይበልዕን ዶ ኢለ ኣይበልዕን እየ ኣይበልዕን ዶ ኢለ ኣይበልዕን እየ። ኣይበልዕን ዶ ኢለ ኣይበልዕን እየ ኣይበልዕን ዶ ኢለ ኣይበልዕን እየ። ኣይበልዕን ዶ ኢለ ኣይበልዕን እየ ኣይበልዕን ዶ ኢለ።